مدول كلوت قبنا ماي وحليب تحنا سرنا اللي باليما سرنا اللي باليقنا قلدي سينو كنت كليب تعزاندي ويل ررزاون مغري عداندي نعمل سيرة لي عيشاندي تكليب تحساندي مغري حكي دوكاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا دوليا وجا فرا اللي تبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كاراغا وينك الامورة لا نرقولي تنوكم فتنا سولا لا لا يولو يجارد عنا سورة فتنوين سولا جارد عنا سورة اللي يولو تقليد تحسان اللي يولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي يولو تقليد تحسان اللي يولو ما ريحكي دوكشان لي ولا حونا وقوارنا لي ولا منتو فناتنا لا لي ولا لينا لا لي ولا لينا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تبنيتنان بحقناني ولومون كم وترو العلا قداس النزل وتحستوتات حيزنا لكم قريبنا لنا كسام موداتنا إذا مدب مسانا كتصنحوا بخبر نقدمكم بغلط في زلو بوليتيكاون كطبعا كنتات كنركن فتنينا نابزو بانا زو تكورك خون كله بعالم درجة ما كنت نسسكن فتنينا لايك مقبار شير مقبار رجتوكم من حسابكم من بهناتي من قدم قداف دما أقدر أسيوك كمان لا ينوتو دما أمس قص الفيديو خنا قربكم فتننا خم تزبلنا يو نايلو من فيديو قربت اللي برتع زبالة حسوتات كلوايو عبد حريتون حشوية نايت ميديا كتنكفك فتني سلازي جزيكي وسدكو مجمريا بزيا أبزوان زيا زاراويت كوينا زلا نجمر let's go. A pivotal week in Ethiopia focuses on the actions and policies of Prime Minister Abiy Ahmed. He was once seen as a reformer and Nobel Peace Prize winner. However, his government has recently struggled with escalating conflicts, a declining economy, and growing claims of human rights abuses. This past week has highlighted the gap between grand pronouncements and the harsh realities faced by millions of Ethiopians. This video explores the mounting low performance, expectations not met, and the criticism now surrounding the Prime Minister. Prime Minister Abiy Ahmed made a significant announcement this past week. The Grand Ethiopian Renaissance Dam, or GERD, is complete, with its inauguration now set for September. So, داينا نسمع زلنا برايم مينستر أبي أحمد متشم ناي دراما مرح نديو تدرامانا تفليز بلو كابناي أبي كابناي ترامب زفلس لزوخو نمبر أتا حقر كل جزء أب حدا ناي ناتغير زخي زلو دراماوي كنتات يا زلا ات بوليتيكال تربلنس بلو خمزي وحج خيط كله وحج تاريخ معنا قدم تقارب عن سباس لزعبخو كحير كله معبل زلو جزيلو كمزي تاشمز جبر ويونا بحر زعبهم تمعبل كجراج كله تريوت بحري كيدك أسخله لكعكم يا إثيوبيا معبل زناوص أزلة حنساب كينات يخون حنساب نيكو طبعا وشجر يخون كل زلون ديجن عيناي كابو ميزل على برتعد السماعي زلو تعتو إثيوبيا كل زلو جدّف سخنا نايكو طبعا تجمعلو كن رينا ناي بوليتيكال تجمعلو ناي جونت ناي وتهدراو كنا تطلو ناي تجمعلو ناي حق البونت تجمعلو. So there is plenty of issues at Hagardia Matzone. I wish to try to بدقة Somalia مجرفات الله مسير تراز جبر زلوا كل عينة propaganda وكنا تطلوا مس جبت زلوا كنا تندري لنا مس السودان زلوا كنا تندري لنا سلازي زهجرزيا درجة كم زي برت بحر السجر كنت فلتوا يا أخوان تبحري كناوس كله معبلو كبرت كله حد زي ما كأطفاء كابز دليل درجات بس معبل أكم زلا كنا تاتي زلا سلازي أبيناي مدرخ نيناي معبلي خات تقل زلا خات راي تحطهم بر ويون كابتوم زلو كنتات أيناي تجنفلي لزر زلو نزو كل خا أبي بمتاجري كعبسة زفتن زلو بلمعات كوريدور زبحال فزي as a cover up نايزو كل زلو وسجم بلمعات كوريدور زبل زلو زر أنا قرأت هلو حكنا مزرع أديس أبا كلمة الكعت حزوالو
أبايتا بدو سرحو زلو ترايدي كوني نت بايتا سرحو زلو عسرت عصف جيرو أمبليفاي ويون أغانينو كرزخل ميديا خاصلو زلو نتي أديسابا دي ولا دبيو كسافت جاجي جيروم بكل دايركشن بساتلايتم بسماين سألوا فيديو جيروم رئيس خايم زورو لك سلازي أبي أحمد أديسابا كم دبي تغيرا قلنا تزبي خو قحفلو مغنياتو هنصا كسرح كيلو صرغياتات كحدس كيلو مخايم صرغياتات كخداخيلنا لوا بوياتات كلكه لوچيتات بلجاج كبل كيلو اتا زعبيه تصقم كويناتو سلاغنا حزب انتي تغبرو بتا باديس ابا زلو حزبي ات 111 130 مليون زلو زلو حزب ኢትዮጵያ ዘሎ እንታይ ይክገብሮ ምክንያቱ ትህንፃታት ዝሰርሑ ዘሎ እቲ ፅርግያ ዝሰርሑ ዘሎ እቲ በለጭራጭ ዝገብሮ ዘሎ ንዓታቶም ክኸውን ዝኽእል ኣይኮነን ምክንያቱ ዓቕሚ የብሎምን እንጆይ ክገብርዎ ወይ እውን ብኡ ክንቀሳቀሱ ውሕዳት ሰባት ካብ ዲያስፖራ ዝመፁ ወይ እውን ኣብ ኣዲስ ኣበባ ትካላት ዘለዎም ሆቴላት ዘለዎም እንጆይ ይገብርዎ ኩሉ እዮም the majority of the people እቲ ዝበዝሕ ህዝቢ ግን ዳርጋ ኣብ ሓደገኛ ኩነታት እዩ ዘሎ ሲምፕልን ኢትዮጵያን ስለንፀልኦም ወይ እውን ናቶም ፅቡቅ ነገር ክንሕስድ ስለ ዘለና ይኮንኩና ኣነ ፕራግማቲክ ክኸውን እየ ዝደሊ ተርጅም ገለገለ ሰብ ኣሎ ኢትዮጵያ ተዓኑ ዘላ ገለ ኖ ብጣዕሚ ዳ ይተዓኑ ካላርስ እዩ ኣዲስ ኣበባ ኣብዪ ኣሕመድ ገይርዎ ዘሎ ፅቡቅ እዩ ንዱባይ ክቐድሕ ዝኽእል ግን ኤርትራ እምበር ኢትዮጵያ ኣይኮነ ክንደይ ግዜ ነጊረ ክነ እዚኣ ኤርትራ ከም ዱባይ ክትገብራ ከም ዩኤ ክትገብራ ቀሊል እዩ ውሕድ ህዝቢ ዘለዋ ኢትዮጵያ ከም ዱባይ ክትገብራ ክትፍትን ግን it's enormous it's impossible ክትብላ ትኽእል ኢኻ ስለምንታይ ነቲ ህዝቢ መጀመርያ ቀረባት ክትገብር ክትክእል ኣለካ ዱባይ እኮ ህዝቢ ስለ ዘይብሎም እዮም 1 ሚሊዮን 8 ሚሊዮን ኣምፂኻ ሰራሕተኛ ሆቴላት ሰርሃልካ ገለ ሰርሃልካ ቪዛ ትቦ ተፀሊእካ ድማ ትጉሕፎ ከምኡ ስለ ዝኾነ ነቶም ህዝብኻ ከተገልግል ትኽእል ኢኻ ብነዳዲ ጌርካ ክትሕዞም ትኽእል ኢኻ ስለዚ ዓቢ ሞዴል ዝኽተሎ ዘሎ ሜቢ ናይ ቻይና ይክተል ነይሩ እምበር ናይ ዱባይ ኣይኮነን ንሕና ግን ከምቲ ናይ በዓል ኢማራት ቀጠር ዝገበሩ ክንገብር ንኽእል ኢና ንእሽተይ ሃገር ስለ ዘለና that story is different እሱ ንግደፍ ሕጂ ንመለስ ስለምንታይ ኢና ንዛረብ ዘለና ኣብ ዝሓለፈ ዶናልድ ትራምፕ ልቡ ክሳብ ዝጠፍእ ሃሪሞ ቀኒዩ እሱ ንግደፎ ሎሚ ሓደ ካብኡ ዝገደደ መርድእ መፂዎ ኣሎ what exactly is happening መቸም ኣብዪ ኣሕመድ ኣብ ስልጣን ዘሎ ብፍላይ ዝሓለፈ 3 ዓመት ድሕር ውዕል ፕሪቶሪያ ኣብ ስልጣን ኮፍ ኣቢልዎ ዘሎ IMFን ወርልድ ባንክን እዮም ብድሕሪኡ መጋረጃ ድማ ኢማራት ዝበሃል ሃገር እዚ ፋይናንሻል ኢንስቲትዩሽንስ ድማ ኩላቶም ቶም ናይ ኤውሮጳዊ ምዕራባዊ ዓለም ብቐንዱ ግን IMFን ወርልድ ባንክ ሓደ ካብቲ ኣብ ስልጣን ኮፍ ኢሉ ከም ዝህሉ ሽፋን ገይሮምሉ ዘለዉ እዮም ስለዚ ሓደ መጠንቀቕታ ካብ IMF መፂዎ ኣሎ ሓደ ካብቶም ንዑ ሓደጋ ክኾንዎ ዝኽእሉ ሰባት እዩ IMF warns Ethiopia that reform momentum faces risks amid warning donor support ስለዚ እዚ ኣብ ሮይተርስ ወፂኡ ኣብ ብዙሕ ቦታታት ናይ ኢትዮጵያ ድማ ሼር ገይሮም ኣለዉ እንታይ እዮም ዝብሉ ዘለዉ IMF ኣጆኻ ትብለንላ ሚራክል ዝኾነ ቆጠባ ይገብር ኣለኹ 8% ይዓቢ ኣለኹ እናበለ ተሓዲድ ይገብር ዘሎ ንሳቶም ከታ ይብሎ ኣሎም ሓደጋ ኣለካ ሓደጋ ይረኣየና ኣሎ ይብልዎ ኣለዉ ነቲ ሓደጋ ኣቃሊሎም እዮም ማለት ሰብ ከይስንብድ ኢሎም ሌላ ሸፊኖም ክኸድዋ እዮም ፈቲኖም ግን ነቲ ቃላት ግን ተጠቂሞም ኣለዉ እንታይ እቲ ሓደጋ ዝበሃል ዘሎ ካብ IMF ይብልዎ ኣለዉ The IMF's caution about Ethiopia's 3.4 billion loan reflects a rare challenge where meeting targets like a currency meeting targets like currency flotation completed in 2024 hasn't secured expected donor support, potentially due to global shifts in aid priorities. So in terms of Rosalo Mahafisha, نحن مبدأ كنا أتوقع خلنا زنبرة كنتاتن حجين تغير الله يبلو انتهي مالتي زي IMF انتهي ملمو نزي نحن حجز كن قبرلكا بليونس جنزب كنبكا انتهي كتقبرلكا يملو منابي كل جزء نابط رادي كونه نخلن هاجرات نيجيريا قوم جيرما ني كينيا قوم جيرما كلها تندم تمسسالش جراغات مونالو IMF تايد بلاكا جنزب كنبكا ليبرالايز كبر علاقات كفوت يبلو علاقات تقد كفتو خلغا IMF من يزبوزو جنزب دريلكا መንግስት ኣሜሪካን ካልኦት ኮርፖሬሽንስን እዮም ዝብዎ ኮርፖሬሽንስ ማለት ረብሓ ዘለዎም ትካላት ስለዚ ናይ IMF ገንዘብ ህቦ IMF ድማ ንሃገራት ክሕግዝ ኢሉ ይመፅእ ክሕግዘካ ክመፅእ ከሎ ቅድመ ኩነት ኣለዎ እንታይ ይግበር ብላካ ዕዳጋ ናትካ ክፈቶ ብላካ ሪል ስቴት ናትካ ክፈቶ መሬት ናትካ ክፈቶ ማዕድናት ናትካ ክፈቶ ካልኦት ኢንቨስተርስ ብፍላይ ምዕራባውያን ሃገራት ብፍላይ ድማ እቶም ምስ IMF ርክብ ዘለዎም ሃገራትን ትካላትን ኢንቨስት ንክገብሩ እዚ እንታይ ማለት እዩ IMF كحجزك أنا بلغ مسخلو تم بدحر مجارجة زلوا زيت ريوم زلغا بحصر واقع نت investment نت مريت كجزوه نت real estate كجزوه نت prime زخانة businesses بحصر واقع ما نت IMF أفشجر كلا غايد مت أم شوت كلا خنا IMF صحت سبيله شجر مسجات مكة
ላስት ሪዞርት ይዝባል ናይ መወዳእታ ኣማራፂ ክረድኣካ ዝኽእል ትካል ተባሂሉ ዝፅዋዕ ስለዚ ኣብይ ኣሕመድ ናብ IMF ዝኸደ ካልኦት ኩሎም እምቢ ስለ ዝበሉ እዩ IMF ድማ እንታይ ዝገብር ክሕግዘካ እያ ግን ቅድመ ኩነት ኣለካ ስለዚ ባጤራ ናትካ እቲ ፊክስድ ኤክስቼንጅ ሬት ዝነበረ ግደፎ ኣብ ዕዳጋ ከም ካልእ ካረንሲታት ከም ዝኸውን ግበሮ ኢልዎ ስለዚ 57 1 ዶላር 57 ብር ዝነበረ ናብ 140 ብር ደይብሎ ማለት እዩ ስለዚ 140 130% ግዜ ከይድሎ እቲ ኢንፍሌሽን ምንሃር ናይ ዋጋታት ሰማይ ተተኪሱሎ ምክንያቱ ኩሉ እቲ ድጎማታት መንግስቲ ዝገብሮ ግደፎ ኢልዎ ድጎማ እንድሕር ጌርካ ገንዘብ ኣይንሕግዘካን ናይ ዝብል ድጎማ ድማ መንግስቲ ስለምንታይ ይገብር ህዝብናቱ ክነብር ስለዘይክእል ድጎማ ግን ብዓይኒ ካፒታሊዝም ገበን እዩ ዝበሃል ስለምንታይ ነዳዲ ብድጎማ እንድሕር ተን ካምፓኒታትካ ዝገዝኣ ኣለዋ እንታይ ካ ትገብረን ዘለካ ኣብ ዕዳጋ ተወዳደርቲ ይኮናን እየን ዝበሃላ ንስኻ ድጎማ ሂብካየን ብሕሱር ዋጋ ነዳዲ ወሲደን ኣብቲ ዕዳጋታት ናይ ዓለም ግን ኮምፔቲቲቭ ኣድቫንቴጅ ወይ ከዓ ኮምፓራቲቭ ኣድቫንቴጅ ንስኻ ደጉምካ ኣድቫንቴጅ ትፈጥረለን ኣለካ ውድድር ድማ ማዕረ ስለ ዘይኮነ ክወዳደራ የብለን ተን ካምፓኒታት እየን ዝበሃላ እዚ ቁጠባዊ ክኾን ከሎ IMF ንኣብይ ኣሕመድ ክሰትሮ ኢሉ መፅኡ እንተኾነ ንሕና ሕራይ ክንብለካ ከለና ዶናልድ ትራምፕ ኣብ ስልጣን ኣይነበረን ዶናልድ ትራምፕ ኒ USAID ጠጠዋ የበሎ ነይሩ ከምኡ ድማ ኩናት ናይ ዩክሬን ራሽያን ናብ ከምዚ ኩነታት ክኸይድ ኣይተፀበነ ስለዚ ኩሉ ትርኢታት ዝነበረ ሓገዛት ዝነበረ ጠጠው ስለ ዝበለ ንሕና ነቲ መንግስቲ ድጎማታት ጠጠው ኣብሎ ክንብሎ ከለና እንታይ ይብልዎ ኣለዉ እቲ ብድጎማታት ወይ እውን ብሓገዝ ዝነብር ዝነበረ ህዝቢ እቲ ቀደም IMF እንታይ ይገብር ነቲ መንግስቲ ድጎማ ጠጠው ኣብሎ ግን ብUSAID ጌርና ብካሊእ ቻሪቲ ኦርጋናይዜሽንስ ጌርና ነቲ ዝጉዳእ ዘሎ ህዝቢ ክንሕግዞ ክንፍትን ኢና ምንታ ኣንቲ ሃገር ናብ ቅልውላው ከይተኣቱ እዩ ዝበሃል ትገይ ሕጂ ግን እቲ ብድሕሪ መጋረጃ ክሕግዝ ዝግብኦ ዝነበረ በዓል USAID ካልኦት ኩሎም ጠጠው ስለ ዝበሉ እቲ ናይ IMF ፕላን ምስቲ ሊበራላይዜሽን ናይ ኣቢ ክሰርሕ ኣይክእልን እዩ ስለዚ እቲ ሃገር ኣብ ልዕሊኡ ድማ ኣካል ሃገር ተራእዩ ዘይፍለጥ ድማ IMF እናሓገዞ ከሎ እቲ ሃገር ኣብ ኩናት እያ ዘላ ኣብ ዕግርግር እያ ዘላ ሴኩሪቲ ፕሮብለም ኣለዋ ስለዚ ኩሉ ትሳቶም ዘውፅዎ ሞዴልስ ኣብ ካልእ እውን ኣይሰርሕን እንድዩ ኣብ ኢትዮጵያ ግን ብፍሉይ ክሰርሕ ከም ዘይክእል ይርኡ ኣለዉ ስለዚ እቲ ፀገም ናብ ዝገደደ ክኸይድ ከም ዝኽእል መጠንቀቕታ ይህብዎ ኣለዉ እዚ መጠንቀቕታ እዚ ብውቁብ ቃላት ይመፅኡ ዘሎ ሓደገኛ ኩነታት ከም ዘሎ ይፈልጥዮም ግን እንድሕሪ ኣበርቲዖም ተዛሪቦም መሊሱ ስምባደ ስለ ዝፈጥር ነቲ ቁጠባ መሊሱ ናብ ሓደጋ ክወርቶ እዩ ስለዚ ንኣቢ ብልስልስ ዝበለ ቃላት ይነግርዎ ኣለዉ ነቲ መጠንቀቕታ ክፈልጦ ስለ ዘለዎ ግን serious issue ስለ ዝኾነ ጥራይ እዚ ከተባብዕዎ ወይ እውን ንከሰናብድዎ ዝገብርዎ ዘለዎ ይኮነን so what exactly is going on ኣብዚ the IMF warned Ethiopia that its reform agenda supported by the 3.4 billion loan faces hurdles due to declining donor support despite meeting key targets like currency flotation ወላ እኳ ፅቡቅ ተገበረ ሓደጋ ይፅበየሎ economic reforms to address macroeconomic imbalances and foster growth, but challenges include potential inflation spikes and reduced investment due to currency volatility following 90% depreciation of the birr. Ethiopia's stability is critical given 120 million population and role has as a host to over 90 almost 1 million refugees malatu with failure to stabilize risking regional turmoil. ስለዚ እንታይ እዮም ዝብልዎ ዘለዉ ብዙሕ ፋክተር ስለ ዘሎ ኣብቲ ሃገር ትፀገም ሓደ እቲ ቁጠባ ክረጋጋዕ ኣይከኣለን ንኣብነት እቲ ኤክስፖርት ክገብሮ ዝግብኦ ይበፅሕ የለን እታ ንሳቶም ክዛረብዋ ዘይደልዩ እታ ቀንዲ ፀገም እንታይ እያ ከምዚ ናይ ኢትዮጵያ ዓይነት ሪፎርም ዝገብር ዘሎ ቁጠባ እታ ቀዳመይቲ ክገብራ ዝግብኦ እንታይ እዩ ስታቢሊቲ ርግኣት ኣብቲ ሃገር ኩናትን ዕግርግርን ክህሉ ይግብኦን እዩ ኩናትን ዕግርግርን እንተዘይህሉ እቲ ካልእ ሽግራት ወላ ሰላም እንተትኾን ነራ ኢትዮጵያ ቀሊል ኣይኮነን ትብድሆ ብIMF ዝሓለፈላ ሃገር ስለዘየላ ሉከት ኬንያ ሽግሮም ሓደ IMF ዝፈጠሮ ፀቕጢ ንዊልያም ሩቶ ኣብ ሓደጋ ፈጢርዎ ዘሎ ታክስስ ክትገብር ኣለካ እቲ ድጎማታት ኩሉ ክትኣልዮ ኣለካ ታክስ ናትካ ንላዕሊ ክትገብሮ ኣለካ ኣታዊታትካ ክትዕብለካ ምንታን ትዕዳ ክትከፍሎ ኢሎም ኣለዉ ነዚ ክገብር ስለ ዝፈተነ ድማ እቲ ህዝቢ ኣብ ጫፍ ናይ ድኽነት ዝነበረ ተፈንጂሩ ኣብ ጎደና ይውዕሉ ኣለዉ ናይ ኣብይ ኣሕመድ ግን ካብ ናይ ኬንያ ዝገደደ እዩ ምክንያቱ 3-4 ኩናት ኣብ ውሽጢ ኣለዎ ናይ ፋኖ ኣብ ዝበርትዐ ደረጃ በፂሑ ከም ዘሎ ከረየኩም እየ ድሮ ኣብ ገለገሊኡ ፋኖ ክሳዕ ክንደይ ዕወት ከም ዘሎ ግን ሰፊሕ ኩናት እዩ ዝካየድ ዘሎ ሸነ ንነዊሕ ዝቐፀለ ስለዚ ኣብቲ ሮሞ ገለ ክፋል ዝኾነ ነገር ክትገብረሉ ዘይትኽእል ኣሎ ምስ ትግራይ ዝግበር ዘሎ ናይ ኩናት ምትፍናን ናብ ዝገደደ ደረጃ ከይዱ ዘሎ ብኩሉ መንገዲ ክንሪኦ ኢና ምስ ዓፋር ዝግበር ዘሎ ድማ ካልእ ኣርእስቲ ስለዚ እዛ ሃገር እዚኣ I don't even understand ከመይ ገይሩ ብዛዕባ ኢንቨስትመንት ዝዝረብ ዘሎ የስ ኣዲስ ኣበባ ከባቢኡ ሬላቲቭሊ ድሓን በለጭለጭ ስለ ዘለዎ ድሓን ክትብሎ ትኽእል ኢኻ ካልእ ግን ክገርመና ወይ ክገርም ዘይክእል ግን ኣገዳስነት ዘሎ
ቁጠባና ኢትዮጵያ ብዓብይ ኣበይ ዝምርኮስ ኢሎምካ ኣዲስ ኣበባ ዓብ ክፋል ናይቲ ቁጠባ እዩ ስለምንታይ ቁጠባና ኢትዮጵያ ቀንዲ ምንጭ ናይ እቶት እንታይ እዩ ቱሪዝም እዩ ቡን ገለመለ 1-2 ሚልዮን እዮም ፃሎ ምኾኑ ግን ተዛዓበ ምንጭ ናይ እቶቶም ቱሪዝም እዩ ቱሪዝም ካበይ እዩ ኣዲስ ኣበባ ካልእ ኣበይ ከይትሰብ ክትብሉ ንትኽእሉ ኢኹም ኣክሱም ዶ ጎንደር ዶ ገለመለ እዚኣቶም ጠጠው ኢሎም እዮም ኦልሬዲ ኣብ ዘመነ ኣቢ እዚኦም ቦታታት እዚኣቶም ገንዘብ ኣየምፅኡን እዮም ኩላታ ቱሪዝም ናይ ኢትዮጵያ ኣብ ኣዲስ ኣበባ እያ ዘላ ኣዲስ ኣበባ ድማ እንታይ እዩ ኮንፈረንስስ ኣሎ ናይ ኣፍሪካን ዩኒዮን ዶ ናይ ጀንዕፍሪ ዶ ናይ ገለዶ እዚ ኢቨንትስ ገንዘብ የምፅ እዩ ምክንያቱ ብዙሓት ተሳተፍቲ ኣብ ሆቴላት ስለ ዝድቅሱ ወፃኢ ሸርፊ ይመፀካ እዩ ካልእ ምንጭ እቶቶም እንታይ እዩ ኢትዮጵያን ኤርላይንስ እዩ ኢትዮጵያን ኤርላይንስ ድማ ብዙሕ ገንዘብ የምፅኣሎም ክኾን እዩ ምክንያቱ ብዶላር ስለ ዘምፅእ ከም ኣፍሪካዊ ሃገር ድማ ብዶላር ትእትዋ ኣታዊታት እሱ ሓገዝ ኣለዎ ስለዚ ዳትስ ዋይ ኢትዮጵያ ምዝ ኩሉ እናተቐፀለት ከላ እቲ ቁጠባ ናቱ ክመውዝ ዘይከኣለ ምክንያቱ ቁጠባ ናይ ኣቢ ኣብ ኣዲስ ኣበባ ዝምርኮስ እዩ ነቲ ኣዲስ ኣበባ ጥራይ መሓዝ እዩ ዘድልዮ ቁጠባ ናቱ ኮላፕስ ንኸይገብር ኣይገርመኩም ዘገርም ኢና እዚ ሃገር እዚኣ ሶሪ ወሲ ዝወሰኽ ኩላ ኣሎ ወርቂ ኣሎ ኣብ ትግራይ ዝወፅእ ዘሎ ወርቂ ካብ ካልእ ዝወፅእ ዘሎ ማዕድናት ኣሎ ሰሙን ኣበርክቶ ኣለዎም እዮም ኣብቲ ቁጠባ ናቱ ግን ብዓብዪ እቲ ሃገር ክንዲ ገለ ትሪእዎ ዘለዎም ኣብቲ ጂዲፒ ናይቲ ሃገር ብፍላይ ድማ ኣብ ናይ ፎሬን ካረንሲ ናይ ወፃኢ ሸርፊ ኣብ ምምፃእ ንእሽተይ ተራጥራ እዩ ዘለዎ ስለምንታይ መብዛሕትኡ ኢትዮጵያ ሓሪሱ ዝነብር ህዝቢ ገለታት ስለ ዝኾነ ንነብሱ ክኸለልካ ገለገለ እምበር እቲ ዓብዪ ሃርድ ካረንሲ ዘምፃሎም ቱሪዝም ፕላስ እዚ ናይ ኢትዮጵያን ኤርላይንስ ተደምሮ እዚኦም ኪኪ ሴክተር ዝብልዎም ዘለዎ ማዕድናትን ገለን ካብኣቶም ቀንዲ ገንዘብ ዝመፅእ ስለዚ እሱ ድማ ኣዲስ ኣበባን ከባቢኡ ዘሎ ቦታታት እዩ ትኻልእ ኣበርክቶ ይነበረ ንብለኩም የለኹም ተመሊስና ኣብዚ ምሽ ንሪኦ ዳርጋ እዚኣ ሓደ ሆት ቶፒክ ኮይናቶም ዘለያ ወላቲ ተቃዋሚ ዝበሃል ድዩ ወላቲ ሚድያ ናይቲ ሃገር ድዩ ብዓብዩ ላዕልን ታሕትን ዘብላ ዘሎ ቶፒክ እያ ወላ ኤርትራውያንን ፖስት ክገብርዋ ንርኢ ኣለና ግን ኣብዪ ኣሕመድ ብትክክል በዚ ኮላፕስ ክገብር ድዩ ናይ ብሓቂ ከውድቆ ድዩ እዚ ቡ ገይሩ ናይቲ ብቁፅፅር ናይ ስልጣኑ ዘለዎ ቡ ገይሩ ክእለ ድዩ ኣይደነው ምክንያቱ they're really giving him ናይ ብሓቂ ኣቢ ንኸይወድቕ መን ይፅዕራ ኣሎ ትፈልጡ ዶ ኣቢ ንኸይወድቕ literally everyone ኣሜሪካ ኣቢ ክወድቕ ኣይደልን እያ ዘላ ስለምንታይ ይብለኩም ኣለኹ ኣቢ ምስ ወደቐ ነቲ ኢትዮጵያ መን ኮንትሮል ክገብሮ እዩ ስለ ዘይፈልጡ they don't see an alternative to ኣቢ ብቆ መራሒ ከም ዘይኮነ ኣሜሪካ ካብ ዝመፅእ ክሳብ ሕጂ ኣይፈተውዎን ሓቂ ንምዝራብ ኣሜሪካ ካልእ ኣማራፂ ስለ ዘይብሎም ጥራዮም ንኣቢ ሒዞም ዘለዉ ካብ ኣቢ ዝበልጥ ስለ ዘየላ ኣይኮነ እንታይ ዳ ንኢትዮጵያ ወላ ከምዚ ግምዕብዕ ኢላ ከላ ከም ሃገር ክቐፅላ ዝኽእል መን እዩ ናይ ኦሮሞን ተመፅኡ እቶም ካልኦት ኣይክቕበልዎን እዮም ናይ ኣምሓራ ተመፅኡ እቶም ካልኦት ኣይክቕበልዎን እዮም ናይ ትግራይ ተመፅኡ ስለዚ እቲ ዓሌታውነት ኣብ ናይ መወዳእታ ደረጃ በፅሑ ስለ ዘሎ እንተወሓደ ንገለ ግዜ ኣቢ ሒዝዋ ከሎ እቲ ሃገር ጥራይ ክትከይድ ኣለዋ ዝብል መረዳእታ ዘለዎም ኮይኑ ይስማዓኒ ካልእ ክኸውን ክኽእል ይዕላሞም ካልእ ኣጀንዳ ክህልዎም ክእል ካልኣይ ድማ ኣቢ ስለምንታይ ደልዩ ኣቢ መጋበርያ ንምዃን ሰርቲፊኬት ዘለዎ እዩ ላይክ ፕሮፌሽናል እዩ ፕሮፌሽናል መጋበርያ ክኸውን ዝኽእል እዩ ኣሜሪካ ክሞተላ ክእል እየ ዝብል እዩ ወላ እኳ ከምኡ እናበሎም ምእማን ስለ ዝስሓኑ ወዳ እምበር እዚ ሰብ እዚ መጋበርያ ንክኸውን ፍፁም ፀገም ዘይብሉን ዳርጋ ቨሪ ኳሊፋይድ እዩ ንከምኡ ሰልጢኑ ዝመፅእ እዩ ኩላታ ዝፈልጣ ድማ ንመጋባርኛነት ይፈልጥ እዩ ስለዚ እዚ ወዲ እዚ ምስ ገበርካ ንኣቢ ከድሕንዎ ይደልዩ ቻይና ከድሕንዎ ይደልዩ ወይ እውን ክወድቕ ኣይደልይዎን እዮም ስለምንታይ ቻይና ብተፈጥሮኣ ወይ እውን ኣብ ታሪኻ ካብ ዝረኣናያ መንግስቲ ክፈርስ ኣይደልን እያ ቻይና ናይ ኤርትራ መንግስቲ ክትፈርስ ኣይደሊ ናይ ሶማልያ ክፈርስ ኣይደሊ ቻይና ረብሓናቶም ኣብ ርግኣት ናይ ሃገራት እዩ ዘሎ እንታይ ዓይነት ምምሕዳር ኣለዎም ነቶም ህዝቢ ይምልከት ግን መንግስቲ ክፈርስ የብሉን ሃገር ክትበታትን የብላን ዝብል መርገፂ ኣለዎም ነፍሲ ወከፍ ሃገር ኣካል ናይ ቁጠባኦምን ኣካል ናይቲ ንሳቶም ዝደልይዎ ዕቤት ብኤክስፓንሽን ብኤክስፖርት ብንግዲ ስለ ክዓብዩ ዝደልዩ ሃገራት ርግኣት ክህልወን እምበር ክፈርስ ኣይደልዩን እዮም ተርዲኹም ኣለዎም ኣፅዋር ኣይኮኑን ዝሸጡ ካልእ ንብረት እዮም ዝሸጡ ሰ ስለዚ ቻይና ንሱ ክትፈርስ ኣይደልዮን እያ ራሻ ክፈርስ ኣይደልዮን እዩ ዩሮፒያን ዩኒዮን ክወድቕ ኣይደልይዎን እዮም ስለዚ ኤቭሪዋን ቲ ፓወርስ ኣብ ካልእ ዘሎ ክወድቕ ኣይደልይዎን እዮም ምክንያቱ ንሱ ተወዲቑ ንኣቢ ኣልዩ ነቲ ሃገር ሙሉእ ክቆፃፀራ ዝኽእል ስለዘይረኣዮም ዘሎ ተርዲኹም ኣለኹም እቲ ሃገር ድማ ክትፈርስ ስለዘይደልይዋ በንፃር ኣብ ኤርትራ ስለምንታይ መንግስቲ ኤርትራ ክእለ ይደልይዎ ምክንያቱ they don't care እዚኣ ናይ ኤርትራ ክትርዳእኩም ዘለዋ ናይ ኤርትራ ድሕሪ ፕሬዚደንት ኢሳያስ ወይ ድሕርቲ ዘሎ ስርዓት ተቐይሩ እንታይ ክገጥማ እዩ ዝብል ኣይግድሶምን እዩ ወላ ሓዊ ተዋይ ትፕላናቶ ከም ኤርትራዊ ድማ እዚ ክስማዓካ ክኽእል ኣሎ ድሕሪ ፕሬዚደንት ኢሳያስ ካልእ መራሒ ስለ ዝቐረቡላ ይኮኑ ረጂም ቸንጅ ዝብሉና ዘለዉ ከምኡ ንዓመታት ዝፀዓሩ ንካልኦት ሃገራት እኮ ረጂም ቸንጅ ክብሉ ከሎ መራሕቲ ቀሪቦም ኣለዉ ተርዲኹም ኣለኹም ኣብ ሲርያ መራሕቲ ቀሪቦም ነይሮም ኣብ ኢራን መራሒ ቀሪቦም ነይሮም ኣብ ካልእ እኮ ቀሪቦም ኣለዉ
ኣብ ኤርትራ ሪጅም ቼንጅ ክብሉ ከለዉ ንሓዋሩ ድሕሪ እዚ ዘሎ መንግስቲ ካልኣይ መንግስቲ ኣብ ኤርትራ ከም ዘይህሉ ገይሮም እዮም ሉከደ እቲ ደንበ ተቃውሞ እንታይ ይኾን ኣሎ ናይ 30 ዓመት ተመክሮ ዘለዎ ደንበ ተቃውሞ ናይ ኤርትራ ወይ ናይ 30 ዓመት ገይሩ ዘሎ 30 ዓመት ተቃውሞ ሰባት ኣሎ ተዲኹምሎም ካብ ናጽነት ሳብ ጅ ተቃውሞ ሰባት ኣሎ ናይ 30 ዓመት ናይ ተቃውሞ ግዜ ዝወሰደ ሎሚ ኣብ ከመይ ደረጃ ኮይኑ ኣሎ ውፉይ ዝበሃል ሰብ ዝመርሖ ዘሎ ተቃውሞ እዩ ዘሎ ካልእ ካብ ውፉይ ወይ ንውፉይ ወይ ኪሮስ ካብ ኪሮስ ወፃኢ ኣብቲ ደንበ ተቃውሞ ክመርሕ ወይ እውን ኣብ ቅድሚ ዝረአ ዘሎ ሰብ ኣሎ የለን እንታይ ደረካ እዚ completely fail ዝገበረ ተቃውሞ እዩ ዘለዎ ኤርትራ ከም ሃገር ተቃውሞ ከለወካ ሕማቕ ኣይኮነን ኣልተርናቲቭ መንግስቲ ማለት እዩ ኣማራፂ መንግስቲ ማለት እዩ ተቃውሞ ወይ ከዓ opposition is ባለ እንግሊሽ ስለዚ ሓደ ዘመሓደር መንግስቲ ሎ ruling party ባል PFDJ ናብነት ህግደፍ ዘመሓደር መንግስቲ ኮይኑ ተቃናቃኒ ፓርቲ ድማ ወይ ከዓ opposition ፓርቲ ድማ ኣሎ ኣብ ደገ ክኸውን ይኽእል ኣብ ውሽጢ ክኸውን ይኽእል እቲ ኣብ ደገ ዘሎ ተቃውሞ ናይ ኤርትራ ተሪኻዮ ግን ባይ ዲዛይን መለስ ከሎ ዝገበሮ ድሕሪኡ ዝተገበረ ሓደ ብቁዕ ዝኾነ ናይ ተቃውሞ ብብቁዕ ሓሳባት ዘለ ክህሉ ይድለየኒ ንኸምኡ ዝሕግዝን ንኸምኡ ፋንድ ዝገብርን ኣብ ኣሜሪካ ሲስተም የለን ስለምንታይ ዝኸ this is for a reason ኣብ ኤርትራ ድሕሪ መንግስቲ ናይ ህደፍ ድዩ መንግስቲ ኤርትራ ተወዲቑ ካልእ መንግስቲ ክህሉ ይደልዩን እዮም ሃገር ፋሕብትን ከኣትዋ እዮም ዘልዩ ስለዚ we better be careful ኣብ ኤርትራ ዘለና ኣረዳዳ ብዘይ ይገድስ መንግስቲ ከይትፈትዎ ትኽእል ኢኻ ገለ ከይትፈትዎ ትኽእል ኢኻ ኤርትራ ተድልየካ ትኾይና ከም ሃገር ኤርትራ ተድልየካ ትኾይንካ you don't have to discuss ብዛዕባ እዚ ነግራምን ተንኮለኛን ስለ ዝኾንካ ጥራይ እምበር ብዛዕባ ኤርትራ ዝዛርቡን የብልካ ኤርትራ ተገድሰካ ትኾይና ግን እቲ ኩሉ ምዕራባዊ ዓለም ሪጂም ቼንጅ ክብል ከሎ ካልእ ኣማራፂ ዘይብሉ ከሉ ይከም ዝብል ዘሎ እዚኻ እቲ መንግስቲ ተዳልዩ ብጌራ ክጠፍእ ሃገር ስለ ዝደልዩ ዘለዉ እዩ let's continue نقتل እጂ እንታይ ንርኢ ኣለና ኣብዚ ኣብዚ እቲ IMF ኣተወደረኹም እየ ጀዋር ነዚያ በሊ ዝብላ ዘሎ even godfather of the miracle economy are sounding the alarm the International Monetary Fund has cautioned that Ethiopia's 3.4 billion reform program is under increasing threat to declining foreign aid, fragile security conditions, and renewed pressure in the parallel currency market. ስለዚህ ናይ ኣብ መንግስቲ ኣብ ኩሉ ሓደጋ ወዲቑ ከም ዘሎን ወላ ሓንቲ ኣብቲ ንሶም ዝደልይዎ ዘለዉ ለውጢ ድማ ከምፅእ ከም ዘይከኣለን ስለዚ whether we like it or not እቲ ቁጠባ ኣብ ሓደ critical and dangerous ደረጃ በፂሑ ከም ዘሎ ኢና ንርኢ ዘለና ብዙሓት ሰባት ድማ ሪያክት ዝገበሩሉ ኣብ ኩነታት ርኢና ኣለና let's go back to the another topic ካልኣይ ክፋል ናቱ ድማ list for economic development and regional energy security. However, this announcement comes amidst unresolved tension with downstream nations, particularly Egypt, which relies heavily on the Nile's waters. Egypt continues to express deep concerns and is seeking a legally binding agreement on the dam's filling and operation, a pact that has remained elusive despite years of negotiations. Critics point to the lengthy and expensive construction, the significant financial investment from a debt-ridden nation, and persistent regional disputes as evidence of shortcomings in diplomatic and financial management. The potential negative impacts on perspectives and potential pathways in one of Africa's most critical disputes. For Ethiopia, the GERD is a cornerstone of national pride and progress. Launched in 2011, the dam promises to generate 6,450 megawatts of electricity, doubling the country's energy capacity and electrifying millions of homes. Prime Minister Abiy Ahmed has framed it as a sovereign right funded entirely by Ethiopia. The US had funded the dam, which Ethiopian officials swiftly denied. In this appearance, shortages and ሕጂ ካልኣይቲ ቶፒክ ድማ እዛ ጉዳይ ናይ ግብፅን ናይ ኢትዮጵያን ናይ ኣሜሪካን ዘላ ነጥቢ እያ እዛ ነጥቢ እዚኣ ድማ ብዙሕ ሕርክራክ ፈጢራ ዘላ እያ ስለምንታይ ኣብይ ኣሕመድ መመረቕታ ናይቲ ዓብዲጋ ወይ እውን እቲ ህዳሴ ግድብ ዝበሃል ዘሎ ክገብር ኣብ ዝዳለወሉ ዘሎ ወይ ፈኻራታት ኣብ ዝገብረሉ ዘሎ እቲ ቴማ መሊሱ ኮንትሮቨርሻል ነጥቢ ኮይኑ ኣሜሪካ ድማ ኣብ ጎኒ ግብፂ ኮይና ከም ዘላ እዩ ዝንገር ዘሎ ኣብ ጎኒ ግብፂ ምዃና ድማ ኣገዳስነት ዘለዎ ነጥብታት ይረኣየሉ ኣሎ ምናልባት ሓደ ኢትዮጵያዊ ነዚያ ነገር እዚኣ ብዝበለፀ ዝገለፃ ኮይኑ ዝረኣኽዎ ኣብዚ ኣሎ ሓደ እንታይ ልገሊፅዋ ኣሎ መሲልኩም and these are the things ሰባት ብቐረባ ክከታተልዎ ዘለዎም ወይ ከዓ ፅቡቅ ዝኾነ ክንደይ ሰብ ይከታተሉ ከም ዘለዎም ንርኢ ኣለና ሓደ ሰብ ነዚ ኩነታት ናይ ጌርድ ዳርጋ ኤክስፐርት ናቱ ክትብሎ ትኽእል ብዙሕ ግዜ ብዛዕባኡ ዝፅሕፍን ዝምልስን እዩ ግብፂ ነቲ ብዶናልድ ትራምፕ ዝተዋህበ ዘረባ ሱኻ እንታይ ዝብል ዘረባ ይሂቡ ግብፂ ኣብ ናይል ትምርኮስ ሃገር ስለ ዝኾነት ኒል ድማ ብዝኾነ ይኹን መንገዲ ሓደጋ ክወርዶ የብሉን ሓደጋ እንተወሪድዎ ሂወት ናይ ግብፃውያን ኣብ ሓደጋ ስለ ዝኾነ ኣሜሪካ ባዕላ ከፊላ ዘስርሐቶ ዲጋ
ስለምንታይኩም ተሰሪሑውን ንዓይ ኣይርዳእንን ብምባል ዝገለጾ ዶናልድ ትራምፕ ቀፂሉ ድማ እዚ ኩነታት እዚ መፍትሒ ክርከበሉ ኣሎ ኢሉ ኣሎ ስለዚ ኣቢ ክምርቆ ይደሊ ኣሎ ዶናልድ ትራምፕ ድማ መፍትሒ ክንገብረሉ ኢና ናይ ግድን ኣብ ውሽጢ ወርሒ 2 ግዜ ወርሒ 6 ወርሒ 7 ብዛዕባ እዚ ዲጋ ተዛሪቡ ኣሎ እዛ ካልአይቲ ዘረባናቱ ግን ኣብዚኣ ፅብቕቲ ፐርስፔክቲቭ ርኢላ ኣሎ እንታይ ዝብል ዘሎ መዓስ እዩ ትግበር ዘላ እዚ ኣብ ከመይ ኩነታት እዩ ዝግበር ዘሎ እዚ እዛ ካልአይቲ ናታ እዛ ካልአይቲ ዘረባ ድሕሪ ቤንያሚን ነተንያሁ ፕራይም ሚኒስተር ናይ እስራኤል ኣብ ኣሜሪካ መበል 30 ግዜኡ መገሻ ንነዊሕ መዓልታት ኣውፀኒሑ ብዙሕ ድራማታት ክገብር ድሕሪ መቐናዩ እዩ ዶናልድ ትራምፕ ብዛዕባ ዝዛረብ ዘሎ ስለዚ እንታይ ኢሉ let's flip the scenario what if Ethiopia is the bargaining chip እንታይ ማለት እዚ Netanyahu has this let's ask serious geopolitical questions. What if Netanyahu is helping Egypt pressure Ethiopia in GERD in exchange for Rafah cooperation? If plausible, it is plausible. Consider the alignment of motives. Israel seeks to relocate Palestinians from Gaza. Egypt controls the Rafah crossing. Trump wants a solution for a Nobel Prize moment. In return, Egypt could ask Trump to leverage over Ethiopia, securing water concessions on GERD once and for all. This isn't conspiracy. This is geopolitical logic. Wow, this is a very there is a possibility. ከጋጥም ዘይክል ይክትብ ላይ ተኸኒ እንታይ ዝብል ዘሎ መጀመርያ ናይ እስራኤል ፕራይም ሚኒስተር ዶናልድ ትራምፕ ልክዕ ከም ዝኸልብናቱ ዝዝውሮ ምዃኑ ኣብ ዝዋኑ እዚ ወላ ሓደ ዝጠራጠር ሰብ የለን እስራኤል ያኒ ዶናልድ ትራምፕ ትዝውሮ ዘላ ዝለል ተኢሎም ካብ ዝኾነ ይኹን ገዛ ካበይ ክዘልል እምበር ስለምንታይ ክዘልል ዝብል ሰብ ኣይኮነን ዝበል ወይ ዝገብር ዘሎ ኣብኡ ሕጂ ዘካቲ ይብልና እንታይ ዝብል ዘሎ ምናልባት እስራኤል ቀደም ንኢትዮጵያ ብምሕጋዝ ያ ንግብፂ ክትቅርቅራ ትፍትን ነይራ ዲጋ ድማ እስራኤል ይጥቀሙሉ ነይሮም እዮም ብፍላይ ነተንያሁ ይጥቀሙሉ ነይሩ ምናልባት ሕጂ ግን መርገፂ ቀይሩ ክህሉ ይኽእል ነተንያሁ ንፈለስጢማውያን ኣብ ጋዛ ንዘለዉ ንምውፃእ ኩሉ ዓይነት መንገዲ ዝደሊ ዘሎ ኣብ ስልጣኑ ንክቕፅል እንተኮይኑ ነቶም ፈለስጢማውያን ካብ ጋዛ ገለ ክገብሮም ክኽእል ኣሎ ስለዚ እቲ ናብ ጉዳይ ናይ ጋዛ ዶናልድ ትራምፕ ቅድሚ ሕጂ ተዛሪቡ ጋዛ ክንሃንፆ ኢና ዶ ከምዚ ናይ ሪል ስቴት ፕሮፐርቲ ክንገብሮ ኢና ዶ ነቶም ህዝቢ ድማ ኣብ ካልኦት ክንሰዶም ኢና ኢሉ ነይሩ ኣብ ካልኦት ክብል ከሎ ክልተ ሃገራት እየን ብቐንዲ ተረቂሐን ነይረ ግብፂ ጆርዳን ክልትየን እየን ማይ ብስዑድያ እውን ግብፂ ድማ ሓንቲ ካብተን በቲ ኮይኑ በቲ ገለ ነገር ክትገብር ትኽእል ኣና ቅድሚ ሕጂ እንታይ ኢለኩም ነይረ ግብፂ ነዚ ነገር እዚ ሕራይ ክትብል ነፍሰ ቀትለታዊ ሕቶ እዩ ዝንዓ ንዓብደልፈታሕ አልሲሲ ካብዚ ኩሉ መሬት ናቱ ግብፂ ዝበሃል ማለት እዩ ሓደ ምድረ በዳ ሂቡ ህዝቢ ጋዛ በዚ ይኹን ክብል ዝኸብዶ እያ ይምበልኩን ምክንያቱ መጋበርያ እውን ስለ ዝኾነ ንባዕሉ እቲ ሕቶ ህዝቢ ግብፃውያን ዝቕበልዎ ይኮን ስለዚ ኣብ ግብፂ ተቐባልነት ክህልዎ ይክእልኒ ግን ክልተ መዋጥሪ ዘለዎ ካሱ ያ ክንርዳእ ክንክእል ኣለና እንታይ እቲ መዋጥር ንብሎ ዘለና ድማ ይመሰከንድ ሕጂ እንታይ ኢና ንርኢ ዘለና እስራኤል ነተንያሁ ብዝኾነ ይኹን መንገዲ ነዚ ፕላን ናቱ ከተግብር ይፍትን ኣሎ ግብፂ ግን አልሲሲ ፀቢብ ዕድላት እዩ ዘለዎ ንፈለስጢማውያን ምጥላም ድሕሾ ወይስ ጉዳይ ናይ ኒል ምጥላም ክልቲኡ ሕማቅ እንድዩ ኣይና ይሕሾ ዝያዳ ህዝቢ ኣነ ከም ናተይ ኣብ ናቶም ቦታ ኮይነ ክዛረብ ኣይክልኒ ጉዳይ ናይ ጋዛ ህዝቢ ፈለስጢም ዶ ቀንዲ ይስምዖም ንግብፃውያን ዋላ ጉዳይ ናይ ኒል እንድሕር ኢልኩም ግን ትመልሲ ቀሊል እዩ ጉዳይ ናይ ኒል ይዘገድሶም ምክንያቱ ድሰትይዎን ዝነብርዎን ሂወት እዩ ኒል ስለዚ ንጋዛውያን ኣይሓሊሎም ነማ ይብለኩም ግን ክንዲማይ ክሓሊሎም ኣይክሉን እዮም ስለዚ ግብፂ ድማ ዝኾነ ይኹን ምስ ኣሜሪካ ምስ እስራኤል ዲል ክገብር ከላ ቀዳምነት ናታ ኩሉ ግዜ ጉዳይ ናይ ኒል እዩ ስለዚ ምናልባት ኣብቲ ናይ ዋላ እውን እኮ ንጋዛ እምቢ ክብል እውን እኮ ዓቕሚ የብሉን አልሲሲ ምክንያቱ መዓት ገንዘብ የኣሜሪካ ትሕግዞ እቲ ገንዘብ ተደየለት ቁጠባ ናቱ ሽግር ከጋጥሞ ክእል ስለዚ እዚ ነተንያሁ ዝደልዮ ዘሎ ፕላን ምናልባት ንግብፂ ንሕና እንድሕር ነዚ ናይ ጋዛ ጉዳይ ተሓባቢርኩምና ንሕና ድማ ድሌትኩም ክንገብረልኩም ኢና ድሌቶም እንታይ ጉዳይ ናይ ኒል ጉዳይ ናይዚ ጌርድ ዝበሃል ገለ ግበሩልና ክብሎም ይኽእሉ እዮም ስለዚ ኣብዚ ጉዳይ እዚ ገለ ነገር ተገይሩ ክኸውን ከም ዝኽእል ከኢትዮጵያ ኣብ ግምት ኣላዶ እናበለዩ ዝሓትት ዘሎ ስለዚ ናይ ነተንያሁ እዚ ኩሉ ምስ ኣሜሪካ ዝቀራረቦ ዘሎ ምስ ትራምፕ ዝራኸቦ ዘሎ ጋዛ ቀዳማይ ፕላናቱን መበል 10 ከተማ ክገብሮ ኢሉ ነቲ ሕጂ ዝገብሮ ዘሎ ሓደገኛ ኣካይዳን ሓደጋ ዝፈጥሮ ዘሎ ኩነታትን ዶናልድ ትራምፕ ከሳልጠሉ ተኮይኑ ምስ ግብፂ ዝግበር ዘሎ ብድሕሪ መጋረጃ ገለ ነገር ክህሉ ይኽእል እዩ ዝብል ዘረባ ኣሎ ስለዚ ግብፂ ናይ ዓብዱልፈታሕ አልሲሲ ንእስራኤል ኣይተሓባበረኩም እንድሕር ኢሉ ሬጂም ቸንጅ ክህሉ ኣብ ግብፂ ያ ክትፈልጡ ኣለኩም
እዚኣ ከም ንቡር ጌርኩም ሰሩዋ ዓብዱልፈታሕ አልሲሲ ንእስራኤል ኣብቲ ናይ ቀዛት ትገብሮ ዘላ ወላ ሓንቲ ተሓባበር ድሕሪ ኢሉ ኣብ ግብፂ ሕንፍሽፍሽ ገይሮም ካልእዎም ኣብ ስልጣን ምክንያቱ ግብፂ ኣቢዶም እያ እስራኤልን ኣሜሪካን ግብፂ ኣቢዶም እያ እዚ ከም ርዱ ጌርኩም ሰሩዋ ስለዚ መጋበርያይ ወላ እኳ ክንዲ ምንታይ ሰብኣይ ክመስል ይፈትን ገለ መለምበር ኩሎም ሃገራት ስዑድያ ከምኡ መራት ከምኡ መጋበርያታት እዮም ንኣሜሪካ ኣንፃራ ደው ኢሎም ክቃወሙ ዝኽእሉ ይኮኑ እንኮ ዝፍትን ዘሎ ኢራን ጥራይ ስለዚ ግብፂ እንታይ ሰማምዓለ ብድሕሪ መጋረጃ we don't know ግን ኢትዮጵያ might be on the losing end ዝብል ዘሎ ኢትዮጵያ proactively ብኢማራት ጌራድያ ብገለገለ ገራ ክትገብር ተዘይፈቲና ናበለይ ዝዛረብ ሽግር ክገጥማ ከም ዝኽእል ዝነግር ዘሎ ኣነ ከመይ ኤርትራዊ ኮዝ እንታይ ንዓይ ዝግበልከተን ይምልከተኒ ንዓይካ ኣገዳሲ እዚ ኢትዮጵያ ዲፕሎማቲካሊ አይዞሌትድ ክትከውን ፅቡቅ እዩ ንዓና ከተነፅለና ንዓና ተፀላይት ክትገብረና ብዋጋ ናይ ኤርትራ ኣብ ዓለም ተቐባልነትን ክብሪ ክትረክብ ትደሊ ሃገር እያ እዚኣ ቃላት ናይ ጀነራል ስብሓት ኤፍሬም ናይ ኢትዮጵያ ሓደ ካብቲ ሰንተር ኦፍ ግራቪቲ ተደላይነት ናታ ንቀይሕ ባሕሪ ስለ ዝሓዘት እዩ ነይሩ ቀይሕ ባሕሪ ድማ ንመሬትን ባሕሪ ናይ ኤርትራ ስለተቆፃፀረት እዩ ነይሩ ስለዚ ኤርትራ እንድሕሪ ሰላም ረኺባ ተረጋጊያ ነፍሱ ዝኸኣለት ተደላይነት ከለዋ ኢትዮጵያ ብነፍሳ እውን ተደላይነት ኣለወይ 130 ሚሊዮን ህዝቢ ዘለዎ ህዝቢ ተደላይነት ኣለወይ ግን ንሱ ብኡ ጥራይ ይኺዱ ሶ ንኤርትራ ኩሉ ግዜ ዝገብርዎ ዘለዉ ፃዕርታት ግን ንኤርትራ ብዋጋ ናይ ኤርትራ ዲፕሎማሲ ዝገብሩ ብዋጋ ናይ ኤርትራ ረብሓታት ክረኽቡ እዮም ዝፍትኑ መለስ ዝገብር ነይሩ ካልኦት ሃገራት ድማ ከምኡ ሪጂም ቼንጅ ኣብ ኤርትራ ከነሳልጠልኩም ኢና እናበሉ ዕድመ ስልጣኖም ዘናውሑ ብዙሓት እዮም ነይሮም ስለዚ እዚ ሕጂ ንሪኦ ዘለና መድረክ ግን ኤርትራ ምስ ግብፂ ፅቡቅ ዝምድና ኣለዋ ግብፂ ንናታ ረብሓ ክትብል ስዑድያ ንናታ ረብሓ ክትብል ንናትና ረብሓታት እውን ክሕለወልና ዝኽእል ተኽእሎ ኣሎ ሚእቲ ከም ይብለኩም የለው ተኽእሎ ግን ኣሎ ስለዚ እዚ ኣዝዩ ዝተሓላለኸ ነገራት ኩነታት ንሪኦ ዘለና ኣብዚ እዋን እዚ ዓብ ተራ ክፃወት ይኽእል እዩ ነዚ ኩነታት እዚ ድማ ምክትታል የድልዮ እናተዓዘብካ ምኻድ ድማ ኣድላይ እዩ ንሕና ከም ኤርትራውያን እዚ ዝበሃል ዘሎ ኣይናዩ ኣይናይቲ ሓቂ ኣይናዩ ከተይ ሓቂ ዊ ዶንት ኖው ብድሕሪ መጋረጃ ገለ ነገር ይስራሕ ከም ዘሎ ዶናልድ ትራምፕ ድማ ታብ ርእሱ ኢትዮጵያ ትብል ኣብ ርእሳ ክትኣቱ ትኽእልና ኣብ ርእሱ ክትኣቱ ትኽእልና ኢትዮጵያ ዘብሎ ዘላ ውሽጢ ወርሒ ኣብ ክልተ ወርሒ ክልተ ግዜ ክዛረብ ዝኻለ ኣብ ውሽጢ ወርሒ ባ ክልተ ግዜ ክዛረብ ዝኻለ ብድሕሪ መጋረጃ ብዛዕባኡ ዝዝረብ ነገር ኣሎ እዚ ጉዳይ እዚ ድማ ንዓና ክጎዳእና ይክእልኒ እዩ ኣብይ ኣሕመድ ተወሳኺ ፀገም ኣብ ዙርይኡ ኣጋጢሞ ከም ዘሎ እዩ ዝንገር ዘሎ ሕጂ ናብቲ ምዝ ኩነታት ክትሓሓዝ ዝኽእል ጂኦፖለቲካዊ ኩነታትካ ክንከይድ አስተናጋጅ ምግብ ምን አላችሁ? ፍርፍር ተፈርፍሮ፣ ሽሮ ተሾርቶ፣ መኮረኒ ተሞንክሮ፣ ፓስታ ተፖስቶ። አስተናጋጅ ምግብ ምን አላችሁ? ከም ትሪእዎ ዘለኹም ኣብ ኢትዮጵያ ዘሎ ህዝቢ እቲ ተራ ህዝቢ መነባብሮ ካብ መጠን ንላዕሊ ገዲድዎ ከም ዘሎን ዳርጋ ብዙሕ ከምዚ ዓይነት ኮሜድያዊ ትሕዝቶታት ኦን ዴይሊ ቤሲስ እዮም ዝወፁ ዘለዉ ዴይሊ ቤሲስ መዓልታዊ ዝወፁ ዘለዉ ኩነታት እዩ እዚ ከዓ እንታይ ዘርእየካ እቲ ኢሹ እቲ ፀገም ኣመና እናተገና ገደደ ይኸይድ ከም ዘሎ ኣብ ሬስቶራንት እንታይ ዘሎ ንዝብሎ ዘሎ ንሽሮ ሸርሺርካ ከም ብሓድሽ ማለት እዩ ነቲ ቅጫ ፍትፍት ወላ ኣይታ ፍርፍር ዝብሎ ድማ ከም ብሓድሽ ፈርፊርካ ማለት መናብረ ከቢዱ ከም ዘሎ ዘርኢ ሜምስ እዮም ዝርእዩ ዘለዉ now we will go to the next. Our next story from Syria. A few hours back, Israeli planes conducted airstrikes in the heart of Damascus, the Syrian capital. Once again, Benjamin Netanyahu is at the center of this fight. Israel has confirmed that it struck a military target near the Syrian presidential palace. Earlier, it hit the headquarters of Syria's military. Israel has confirmed that ከም ትሪእዎ ዘለኹም እስራኤል ዝበሃል ሃገር ካብ ኩናት ጠጠው ኢሉ ነተንያሁ እስራኤል እኳ እስራኤል ዲኻ ክትብል ወላ ነተንያሁ ንክትብል ከቢድን ድዩ ነተንያሁ ካብ ኩናት ክዕርፍ ዝደሊ መራሒ ከም ዘይኮነ ደጊሙ ደጋጊሙ ንዓለም ኣነፂርዎ እዩ ግን እንተኾነ መን እዩ ኣንፃር ነተንያሁ ደው ዝብል እዩ ኣብ ዓለም ዝሓየለ ሃገር ኣሜሪካ እንድሕሪ ኢልካ መራሒ ናቱ ድማ ዶናልድ ትራምፕ ተኢልካ ዶናልድ ትራምፕ ልክዕ ከምታ ኢዱ ዓሚኽዋ ዘሎ ኣብ ውሽጢ ኢዱ ዓሚኽዎ እዩ ዘሎ ዶናልድ ትራምፕ እዚ ማለት ድማ ተመሊሱ ለንከነ ኣብ ሱርያ ዘሎ መንግስቲ ናይ ቀደም ግብረ ሽበራ ዝነበረሎም ድማ ዶናልድ ትራምፕ ኩሉ እገዳታት ኣልዒለሉ ኣለኹ ዝበሃል ዝነበረ መንግስቲ ናቱን ምክልኻል ናቱን ኦፊስ ናይ ምክልኻል ናቱ ማለት እዩ ነተንያሁ በንቁሩ ገዲፍዎ ላ ማእከል ከተማ እንታይ እቲ ምክንያት ተበልካ ምክንያት ዝኾነ ቃል ክድርብየልካ ይኽእል እዩ እቲ ዘሕዝን ኩነታት ግን ንከምዚ ኩነታት ዶናልድ ትራምፕ ብከመይ መሊስዎ እውን ክንርኢና እዚ ንሪኦ ዘለና ስእልታት ናይ ሳይንስ ፊክሽን ወይ ገለ መለ ይኮነን ዝኾነ ይኹን ዓለም ድማ ወላ ሓንቲ ክብል ኣይክልን እዚ ትሪእዎ ዘለዎም ዝቃፀል ዘሎ
ناي منيستر مكلخال أوفيس ناي سوريا زنبريو زحدش منقستي اقرو كتاكلاب زفتنو لزولو بونكو يرقدي فولو hours. It is a dramatic escalation in a region that's already gripped by multiple conflicts and flashpoints. Reports say the strike on Syrian military headquarters was severe. The pictures are quite dramatic. The strike collapsed 4 floors and ruined the building's facade. So كم دريو زلنا نتنياهو زمرحو زلو منقسي سوريا فتيما كتنسق كم زي دليا زلون حجي دما زخون يقول أول قدامي نجر انتاي كم زجبرة كن ردالنا دارقاتي زتجبرة متقعت دما أبلاي في عقاتي مدبلو له الجزيرة نخال مدبنا قبر خلو لك أنا تمكل خالنا يتهجر كم زهر موينا نرزلنا هنا الجزيرة جزيرة نيايو الجزيرة بتي نقع كمان لكم مو مغنياتنا الجزيرة زبال تاب إسرائيل سوي قوم يمكن جزيرة نيات ناتون قداي جيروم يمكن محجي كم دريو زلنا إسرائيل زبال أبتحت نتنياهو زبال مراحي منم تطو قبلو زغل حيلي يلا منم من this is a fact on تي فتيمك وحتى الكازيكل بزدل خاي من قد كنت وحتو زلك كنا تاتينا نرزلنا محبر سب عالم international community United Nations Security Council جن عفريت ولا ايش وعيش بالخوم كله اب اسرائيل كون كله ترجم زي بلاش ما تيزي سلامتايكم وخينو اسرائيل حيال سلازغوني might is right حيلي ايو حقي ابزا عالمنا نبر لازلنا ذا بلانيت ايرث تبحال ابزا مدري تبحال بلانيت حيل انتلكا حيل دما دغاغي ما يزغلصلكم زلو حيلي بزح ملك يزلو قطباو حيل كل وكالو وتهدرو حيل كل وكالو بوليتيكاوي حيل سلستي كل وكالو فزيزن سلستي بتاع اسرائيل سلستي تشيك قطبا بوليتيكا وتهدرو سلستي نا امريكا بيدوم سلازلو سلستي انا امريكا حيلي ابيدوم الله سلازي زدليو ناغبرو محبر سب عالم كل تعينو عميتو كل توزنو عبيتو يزخيد اب كال عالم ولا حنت زي جبرا كم على إرترا دما واغا يخفلالو حنساب غدا حنساب عصوا حنساب صقمات مالتيو اذا خانتاي جبرالكا زلو عمرها كفتي زغدداكا سوريا اسرائيل كم تدليو تراي خطكبر زلوا بفصم كابت اسرائيل تدليو حنت سكنو كتلي تخلنا anyway back to the story ابز كنريو خلنا انتاي مخنيات ناي زاغاتي مزولو نزبل In Syria, more than 200 people have been reported dead so far. So what exactly is happening there? Why is Israel clashes between the Syrian regime and Druze militias? Close to Damascus. حجنتاينا نرزلنا ابزي منጭ ናይቲ መበገሲ ናይቲ ኩነታት ዝብልዎ ዘለው እንታይ ነይሩ ንዝብል ኣይሁዳዊ መበቀል ዘለዎም ሱርያውያን ኣለው ከባቢ 3% ናይቲ ሃገር ዝኾኑ እቲ መንግስቲ ዝድግፎም ዘሎ ሰራዊት ድማ ምዝያቶም ተጓኒፆም ካርሞም ከም ዝፈተኑ ምልሻታት ኣለዎም ቶም ኣይሁድ በሃል ዘለው ንዓታቶም ካርሙ ስለ ዝፈተኑ ዘራይናቶም የእስራኤል መፅያ ነቲ ሚኒስትር ምክልኻል ይኹን ነቲ ሓይልታት ብነፈርቲ ሚሳይላትን ጌራ ኣጠቃጠቃ ቢላቶ ማለት ስለዚ سوريا زبال هاجر كنا منتاي كحجزوا كتنسوا يفتنوا له إسرائيل زبلوا زلوا 100 تدي تقبلوا زخونا نجر كبراي كلني كم نريد زلنا دما أبتعت إسرائيل زبلوا تيزخون أبتك باب تراي يكون سب كلا علاماتهم كم بخونيهم زلوا إسرائيل زبال بتزلوا مريتن بتزلوا هاجرن تراي زقسنا يكونن إسرائيل دفرت ناتو نشاينا لان كنا متن كعطا سيد الله نيرو نابراشات تسدوا زلهم قلقل التكنولوجيا تندهري معقد تجيجر كلهم ويون نيران كشط الله كنشط الله يناتولو زلهم أسوارات تدبيلكم عبوا واقع خد كفلوا ليهم بمبال نشاينا ونقول لا ينخطون كو فتسم سكف تازيب لهم نبوتين عفهم نفيهم عاب متن كعطا كبوز وخليهم لذي إسرائيل زبال هاجر كنا منتهي نسأل عن كالي نجارن عبايتك تروي خلقها زلوا الوان زلوا كايدا نيبحكي زجر أنا بزعبدية سلوز قبرك عجي زعبوك زي قتل لكم هاي كلنا نزل إسرائيل بالعجر أن يسون داخيمون زردما ويل تواجع أبو حليفيت أن حكا إذا حدك هون كله بعلم درجة زكاة زلوا مالتيو now let's go to another story من البات زيون كم تبرتي كن وزدون خل مالتيو
happening in technology, and what the Chinese just built has the power to not only change how the world uses satellites, it could become one of the biggest geopolitical stories of this century. Last month, during the 12-day Israel-Iran war, the Iranian government made a power move that no one saw coming. It disabled the United States GPS system across the country and switched to China's GPS equivalent called Beidou. Not many people know that GPS, the de facto navigation system used by the entire world, is actually controlled by the US military. And as a result, this gives the US government a tremendous amount of power. And in the case of war, it can help certain American allies while also hurting whoever the US government deems an adversary. Iran's decision to turn off GPS እንታይ እዩ ዝበሃል ዘሎ እዚ ኩናት እዚ ኣሜሪካ ትኽተሎ ዘላ ብፍላይ ኣብዚ ዘበነ ዶናልድ ትራምፕ ንጹር ዝኾነ ግህሰት ናይ ኩሉ ነገራት ንሃገራት ካልእ መንገዲ ብኩሉ መንገዲ ንኽደልያ እዩ ዝገብረን ዘሎ ብቅፅበት ድማ ግዜ ከይወሰድካ ቀልጢፍካ ካልእ መንገዲ ካልእ መዋፅኦ ክደሊ ከም ዘለካ እዩ ዝንገረን ዘሎ ነዚ ዘይገበረ ድማ ዋጋ ይኸፍለሉ በቲ ኮይኑ በቲ እዚ ንሪኦ ዘለና ኩነታት እዚ ጂፒኤስ ዝበሃል ሓደ ካብቲ ኩነታት እዩ ጂፒኤስ ማለት ናይ ኣሜሪካ ሙሉእ ቁፅፅር ብሰራዊት ናይ ኣሜሪካ ንሰራዊት ናይ ኣሜሪካ ወታደራዊ ዓቕሚ ናይ ኣሜሪካ ተባሂሉ ተሰርሐ እዩ ኣብ ሲቪላዊ ቴክኖሎጂ ድማ ዝውዕል ዘሎ እዩ ኩናት ክጅምር ከሎ ግን ሓደ ካብቲ ቀንዲ መሳርሒ ናይቲ ወታደራዊ ዓቕሚ ናይ ኣሜሪካ እዩ ምስኦም ተለኻ ይሕግዙኻ ኣንጻሮም ተኸለኻ ድማ ኣንጻርካ ከም ዝሰርሕ ይገብርዎ ናትካ ሚሳይላት ነዚ ጂፒኤስ ከም ዘይጥቀመሉ ክገብሩ ከለዉ ጸላእነቶም ዝደልይዎም ሰባት ድማ ኣበይ ኣለዉ እናመረፁ ገይሮም ክቐትሉ ይፍትኑ ማለት እዩ ስለዚ ኣብ ኢራን ድማ ሓደ ዓብዪ ኤግዛምፕል ስለዝተረኣየ ኩለን ሃገራት ብፍላይ ምስ ኣሜሪካ ፅቡቅ ዝምድና ዘይብለን ምልክት ሕቶ ኢትየን ቀልጢፈን ነፍሰን ከጥና ከም ዘለወን ዳርጋ መጠንቀቕታ መፂወን ኣሎ goodbye to US GPS China breaks its dependence after 20 years and its Baidu system has already conquered 140 countries ስለዚ ኢራን ሙሉእ ብሙሉእ ነቲ ሲስተም እቲ ኣይተጠቀመትሉን ኢራን ነቲ ባይዱ ዝበሃል ናይ ቻይና እዚ ኩናት ምስ እስራኤል ዝገበረቶ ግን ሓደ ዓብዪ ትምህርቲ ሂብዋ ካብኡ ወፂአ ናታ ሲስተም ናይ ቻይና ሲስተም ክትጥቀም ጀሚራ ኣላ ካልኦት ሃገራት ድማ ነዚ ኩነታት እዚ ኣብ ሪል ታይም ስለ ዝረኣይዎ ካብ ናይ ኣሜሪካ ሲስተም ብዝኾነ ይኹን መንገዲ መዋፅኦ ክረክብ ዝኽኣለ ሃገር ካብኡ ንክወፅእ ይሃድም ከም ዘሎ ኢና ንርኢ ዘለና maybe it will take time ግን ካብዚ መንገዲ እዚ ተደይ ወፂኻ ካልእ ሽግር ክመፀካ ከም ዝኽእል ኢና ንርኢ ዘለና ስለዚ I hope ሃገርና እውን ነዚ ሲስተም እዚ ድሮ ኣነ እኳ ክንደይ ግዜ እንደተዛሪበ ኤርትራ እኳ ኣብቲ ቴክኖሎጂ ኣመና እንደዝሕላ ዘላ ኣመና ዝሕላ ኣላ and I really hope at some point ናይ ቴክኖሎጂ ካብዚ ዘላናትና እውን ክጅምር every time እዚ ናይ ቴክኖሎጂ ቶፒክ ክመፀኒ ከሎ it just skip ክገብሮ ኣይክእልኒ ኤርትራስ ቴክኖሎጂ የድልያ እዩ ንክንደይ ግዜ ኢና ሸለሊልና ክንከይድ ንክንደይ ግዜ ኢና ረጊፅና ክንከይድ ረጊፅና ከይድና ከዋፅኣና ድዩ these are the questions ብፍላይ ኤርትራ ንሽተይ ወለዶ ኤርትራዊ ድማ ክሓቶ ዘለዎ እዩ መንግስቲ ኤርትራ እንታይ ይገብር ኣሎ ክሳብ ዘይተገለፀና ክንፈልጥ ኣይንኽእልን ኢና ምስጢራት ናይ መንግስቲ ድማ ከነቃለ ዓቕሚ የብለይን ድሌት እውን የብለይን ኣነ መንግስቲ ንህዝቢ ዘይገለፆ ብድሕሪ መጋረጃ ዝመፅእ ሓበሬታ ናብ ህዝቢ ከምፅእ ድሌት የብለይን ኣነ እዚኣ ከም ቅብል ትውሰድዋ ሳሕቲ ግዜ ይንገረኒ ከምዚ ይስራሕ ኣሎ ከቃልዖ ግን ኣይደልን እየ ምስጢር ናይ መንግስቲ ተኮይኑ ንህዝቢ እንትክደግሮ ብወቅዒ ፓብሊክ ክደግሮ ተዘይደልዩ ኣነ ነቲ ብፕራይቬት ዝንገረኒ ነገራት ክነግር ኣይደልን እየ ገለገለ ዝሰማዕ ከሎ ብዛዕባ እዚ ቴክኖሎጂ ዘይኮነስ ካልእ ነገር መንግስቲ ብሕቡ ዝገብሮ ዘሎ ፕሮጀክታት ዝበሃል በዚ ሰሚዕካ ንህዝቢ ትነግሮን ኢኻ ኣብ ናይ ኢንተርነት ቴክኖሎጂ ዝግበር ዘሎ ግን ንህዝቢ ዘይተነገረሉ ዘይተነገረ ወይ እውን ብፕራይቬት ሰማዕኮ የብለይ ስለዚ ናይ ቴክኖሎጂ ነገራት ዝግበር ዘሎ ንህዝቢ እውን ክንገሮ ይግባል ህዝቢ እውን ብዓቕሙ ከበርክተሉ ዝኽእል ነገራት ተሎ መተሳተፈ ዓቕሚ ሰብ ዝጎድሎም እንተኮይኑ እውን ናይ ቴክኖሎጂ ክኢላታት እውን ክሕግዙ ምኽኣሉ እዚ ግን ንኣብነት ኤርትራ ከምዚ ዓይነት ብቅዓት ክትገብርሲ ከምዚ ዓይነት ክኢላታት ትደላ እንደዝብል ሓበሬታ እንደትወፅእ ኣነ ኣብዚ ዩቱብ መዓልታዊ ተዛረብ ኩሉ ርግፀኛ እየ ንዓይ ዝሰምዑ ክኢላታት ናይ ቴክኖሎጂ ድማ ከም ዘለዎ ይፈልጥ እየ ብዙሓት ክኢላታት ስለ ዝከታተሉኒ ንዑ እውን ናቶም ኣበርክቶም ገበሩ ግን ሓንቲ ነገር ከይነገርካዮምን ከይዓደምካዮምን ወይ እውን ብዛዕባ ከይተዛረብካ ከለካ መፂኦም ክሕግዙኻ ገለገለ ሰባት ኣለኹም እኮ ኣብዚ ባዕልካ ከይድካ እንደድለ ክትሕግዝ ገለ ማይ ጉድነስ ምናልባት ክእለት እንተለካ ኮይኑ ከም ይኮነን ኣብ ዓለም ክእለት ዘለዎ ሰብ ስቑ ኢሉ ከይዱ ይኮነን ድልምን ክትልምን ኣለካ you have to beg I mean this is the real life ኢኻ ትነብር ዘለኻ እዚኣ ክትርዳእና እንተ ደይ ክኢላሲ ስለምንታይ ድዮም ኮርፖሬሽንስን ሃገራት ናይ ኣሜሪካን ንሰራዊት ናይ ኣሜሪካ በጃኹም መፁ እናበሉ ዝልምኑ ዘለዉ ክኢላ ሰብሲ ክትልምኖ ኣለካ እንተወሓደ ብክብሪ ክትልምኖ ክትክእል ኣለካ ክትነግሮ ክትክእል ኣለካ ከምቲ ደልዮ ዘለካ ክትሕብሮ ክትክእል ኣለካ ነዚኣ ክትገብር ዘይትኽእል ተኮይንካ ግን ዋ እንታይ ዓይነት ኣንነት ኣለካ ማለት እዩ ኣነነት ዘለዎ ሰብ ድማ ኣብ ሂወት ብዙሕ ኣይዕወትን እዩ ክትፈልጡ ዘለኩም
مرحنا منكس ديها مرحنا كامبان ديها مرحنا بيتكرسيان ديها مرحنا مسجد ديها أنا نتكل وكاي بلو أجا من دهر لك دين نيلكا كم زعينة أجا مالني كحجزان زغل على ده وكتب لك تقول لك how is this difficult كبي يرز كبير هناك كومن ده زيلكا هبن زي بن سنتي بسلالات نبتغرنيا هبن زي بل أدي خمانة تبوني هاي بلو كبد دخان لعلك فلتك زغل سبيله هبن زي بل أدي تبوني قالت كابات برتع معك بكمي أبتي تسألوتنا بفلا كريستيان الإسلام أبناتكم تلواكم تخوني أبناء كريستيان قلنا الله زيا أنت تسألوت كريستوس أبي وتمهير انتهى تقول تسألوت فلتورو أبونا بسماي تنبريا مقبع لتنا لو محبنا تبل تسألوت الله نعلت انجيرانا لو محبنا أملاغسي ناي انجيرات شجر كم زلكا ناي ما شجر كم زلكا ناي قال شجر كم زلكا يتفق مالدي absolutely not لبم كلا تنزمر مرة أملاخينا نبل انتهى تدلي فلتيو فلت أي تفلت نعلت انجيرانا لو محبنا تدليو نجر حبن نكتب لك أنا أملاخ حسيبك بكاي كون تدليو نجر حبن نكتب لك كل حبن نكتب له يبقى مالته يكون زتق مكان زيتق مكان رئيس هبيز بعد انت واحد جن حبن نكتب لك إيرترا دم خمو كتب لها ماي جودنس إيرترا تدليو نجر انت لو انهزبا أنا كم زيد له خبر له تمنجسي زيد له أبز نجر إذا حاجة زيد له أبز نجر إذا زبر كتوكي لا تدل له مبال أبي زلت كبد أنا نزل كزارب اللي عينو قال يخم يتفتوون يخم نزل زي يتفتو نيرترا ونا يتفتوون يخم ناتير ديت ترجعهم لهم حسيب كأكبر الله تا حسيب كأكبر الله كيلات انتحرنا كيلاتات دليت الله إيرترا تحت الله تيسكف الله قالوا تجارات كو حتى الله إسرائيل كو حتى الله نسبة أمريكا كو حتى الله تشاينا كو نسبة حتى الله راشا كو نسبة حتى الله أوروبا نسبة حتى الله هاو كم يرترب زعبا نسبة نتوم دكا أبدا جزولو كم زيد له حجزون زيت بل بوقع دما بحشوق ده يكون بوقع مجلس وسيخا كم زين كيلاتات ندل لنا نعريلكا دحريو تزبي كم حلنو تحمي قاشو من قصة يرترا ناي كم زين كيلاتات يدل له يلو مجلس أنت وتيو بوق أنت حبيرو أتم كيلاتات دحريو كيدم تدي حق زم تبلو دم يبلو من زم تبلو حقراو النت يبلو من زم فقر زبام يبلو حاليوت يبلو أنتو خانون أنت أبيامك أنت هاي كنقبل لكم نخلك تموت خاخت بلا لك كيلاتاتكم يو وغيلاتات دحر مهور كوين حدث تدلعي I'm sorry زي تي reality أبي وزلو قالوا سبات الله دعي كم يتناتكم تحسسبا كابزا بلانيت وزعت تحسسبا يزلكم مساقاتكم I cannot discuss general لقنا بهيوت نقرات تدل انت لغا كتحتسلك نتوم كقبروا الكات تدلي بدماك انه كنت كتبهم كتكلا لك I'm sorry بزيادة دايفرت يرى له قرب تلاقين قد دعسيت نتبس لزقونتيا من البعد حجز اللي من كسير ترى ناتو كايد على ناتو سجمات على ناتو كنتات على أنا بزعبوي زاربني بغرب على سلدي فلتوز اللي غتو كنتات in general يتزاربني بحافة شاقن منجستي دنني لون هزبو حتى تكخلاله منجستين هزبو خجل جليز له سلزي سجمت له كاب هجرو كاب هزبو إذن يدلين له أب كولجات كم زيد لين له أب حكمنا كم زيد لين له أب عدنا كم زيد لين له أب IT كم زيد لين له أب engineering كم زيد لين له اندحريلو شعود هزبي أب دقة عيدلنا اندحريلو نتيز بشعوب ميديا ما تقبلت ولا تدلق حلنا زي بالحزبي فإن كان حزبك قبر زي دلت له كحاتت كياجن ولا حنت زي بالكاجن أبي كيدي بعل خيدو مع عزوك كي تعدى مزمة تايبلو كي تعجب وتسيبلو sorry زيا أنا وحيا اللي خجن بحفشة it is very important as a technology topic ما قدام النتيبنا تنشرح له أنا I'm very passionate na technology كون كله أنا technology كلا يكون كون so there is not much I can help أبزي جن أنا نا media سبيه ميديا سب كان تيزقبر أدلاي نترسنا هزبي ريو نوعية مثل نتيز بدما كم يجرنا نحجزه عن منجزبن عن منجسم كوينا حساباتنا نب يعني منجس حسابات كريه كبير منجس بروجكت قبل بدحل تبص على كمية سبقت بروجكت الله نعاكن رياينا إذن هاي تكنولوجيا اللي زارب زلوا يجي next topic أبزيا حليفة نوي حتى نلعبزيا نغيزك See Bitcoin rising to $150,000 a coin and I read your stuff so when does it get there? It's going to happen in the next 6 months, and this is the golden age of digital assets, Stuart. What's going to happen is we've seen the rulings come in, and we're seeing everything from the crypto regulations, the ability to get to the Clarity Act, the Anti-CBDC Surveillance State Act, and the Genius Act. They're all... Sorry. مجمّر هذا الفيديو تري وزلهم أب ناي شو مداي فلت يوتيوب channel يكون موتيزلهم أب CNBC زبال ناي عالمنا no فوكس ميديا مالتي هذا كابتن أبيت channelات ناي عالمنا مين ستريم ميديا
ቀንዲ ካብቶም ሜይንስትሪም ሚድያ ዝበሃል ኣብ ሜይንስትሪም ሚድያ መፂኻ ፕሮፓጋንዳ ቀደም ቢትኮይን ክጠፍዩ ክሪፕቶ ዝበሃል ስካም እዩ ስርቂ እዩ እለዮ ይበሃል ነይሩ እዚኣቶም ቀዳሞት ጸላእቲ ናይ ክሪፕቶ እዮም ነይሮም እንታይ ይብልሎ እጂ ቢትኮይን 150,000 ክኸውን ይብልሎ ሸው ከምኡ ዝበለ ሓደ ኪላ ኣዲሞም እንታይ እቲ ምክንያት ናትካ ይብልዎ ኣለዉ ኣገይ 95,000 ኣለና 100,000 ክታቱ ትኽእል እያ ክብል ቅድሚ 3-4 ወርሒ ትሰምዑኒ ነይርኩም ሕጂ ድማ 118 120 ስለ ዝሃረመት ናብ 130 ናብ 150 መዓስ ዲብ ኢና ንብል ዘለና እቶም ነዚ ዘይገበርኩም ኣይነው ክፀልኡኒ ኢኹም I'm really sorry ንዓኻትኩም ክጎዲለ ይኹንኩም ዘምፅኦ ዘለኹ ብዙሓት ዝጥቀሙ ስለ ዘለዉ እቶም ዝጥቀሙ ድማ ኩሉ ግዜ ኣፕዴት ሃበና እዮም ዝብሉኒ if you don't believe me ኣብ ኮሜንት ክትሪእዎ ከምዚ ዓይነት ኣፕዴት ክበኩም ከለኹ ትፀልእዎ ፀሓፉ ትፈትዎ ፀሓፉ ብርግፅ ናብቲ ክብሪቶ ክሰምየ ስለዚ ኣነ ነዚ ዝብል ዘለኹ ሓደ ካብዚ ናይ ዩቱብ ቻነለይ ኣብ ሂወት ዓበ ነገር ኣበርክቶ ይገብሮ እዩ ዝብሎ ማዕረቲ ሓበሬታዊ ዜናታት ዝቦ ኣብ ቁጠባ ናይ ሰባት ናተይ ጥራይ ዘይኮነስ ናይ ተኸተልቲ ናተይ እውን ይሕግዝ ስለ ዘሎ እዩ ብዙሓት ሰባት በሽሓት ዝቑፀሩ ሰባት ምሳይ ዝተምሃሩ ኣለዉ በሽሓት ክንዚ ክብለኩም ኣይክእልኒ ኣሽሓት ሰባት ግምሂር ኣለኹ ተማሂሩ ድማ ሰርቲፊኬት ሒዙ ጥራይ ዝኸይድ የለን ዩኒቨርሲቲ ዝገብር ምሳይ ተማሃሩ ዩኒቨርሲቲ ገይሮም ድማ ባዕሎም እዮም ዝርእይዎ ስለዚ ኣብቲ ትምህርቲ ምሂረ ናብቲ ስጉምቲ ምስ ኣተኽዎም ኣፕዴት እየ ዝብ ዘለኹ ኣብዚ ሓደ ካብቲ ኣገዳሲ ድማ ክሪፕቶ ክብል ከለኹ ስታክ ማርኬት ምስ ኣሎ ኩሉ ግዜ ስታክ ማርኬት ህድእ ኢሉ እዩ ዝኸይድ ክሪፕቶ ግን ናቲ ፀለለ እዩ ዝኸይድ ዘሎ ፅላለየ ኢኻ ትብሎ እዚ ዓብ ዕቤት እዩ ድማ ዝገብር ዘሎ ነዚ ዕቤት እዚ ድማ ተጠቐሙሉ ይብለኩም ኣለኹ ንዓኻ ስድራኻ ንደቅኻ ክጠቕሞም ይኽእል እዚኣን ተገይርኩም ድማ ድሕሪ 10 ዓመት you will be very grateful ናይ ብሓቂ ክትሕጎስ ኢኻ ሕጂ እውን ክትሕጎስ እንዲኻ ግን ድሕሪ 10 ዓመት ድማ ብዓብዩ ኣብ ሂወትካ ነጥበ መቐይሮ ናይ ቁጠባ ክኾነካ ይኽእል እዩ ክኾነኪ ይኽእል እዩ እቶም ትስዕቡኒ ትገብርዎ ኣለኹም እቶም ዘይገበርኩም ድማ it's okay ተዓገሱኒ ማለት እዩ እንተገበርኩሞ ፅቡቕ ብሓይሊ ግን ኣይኮነን ክብለኩም ይደሊ ሶ ሕጂ ናብቲ ናይ ዞባና ክምለስ ኢና ንሽተይ መንስ መዓዮ ምናልባቶም ትሰምዑ ትህሉ all coming through as we heard the White House cut some deals overnight and that's really driving the run to Bitcoin and then the other piece is we're hoping interest rates do come down and when they do come down what it does is create a devaluation of the dollar meaning people are going to go to growth assets and ኩሉ እዚ ዕቤት ኣብ ቢትኮይን ሪናዮ ዘለና ወይ ናብ ክሪፕቶ ናብ ስቶክ ማርኬትን ሪናዮ ዘለና ብዘይቲ ቀንዲ መሰረት ናይቲ ዕቤት እዩ ስቶክ ማርኬት ዝለዓለ ዝገብሮ እንታይ እዩ ኢንትረስት ሬት ካት ክግበር ከሎ ክቁረፅ ከሎ እቲ ሰንትራል ባንክ ናይ ኣሜሪካ ወይ ከዓ ፌደራል ሪዘርቭ ዝበሃል ሬት ክቆርፅ ከሎ ናይ ብሓቂ እቲ ገንዘብ ኩሉ ብብዝሒ ገንዘብ ናብ ሲስተም ስለ ዝእቱ ኩሉ ናብቲ ፋይናንሻል ማርኬት ዝኣቱ ክሳብ ሕጂ ዶናልድ ትራምፕ እዚ ኩሉ እናጠንቀቐና እናለመኖን ከሎ ኣየገበረን ኣሎ ስለዚ ድሕሪ ዝተወሰነ ግዜ ንሱ እንካት እናገበረ ክኸይድ ስለ ዝኾነ ካልእ ከምኡ ዕቤት እውን ክመፅእ ከም ዝኽእል እዩ ዝንገር ዘሎ ስለዚ use those opportunity use those information እዚ ሓበሬታ ዝበኩም ዘሎ ተራ ሓበሬታ ኣይኮነን ንፋይናንሻል ዲሲሽንስ ወሳኒ እዩ እናበልኩ ሕጂ ናብቲ ካልእ ዜና ክሰግር ለትስጎ የኤርትራ መንግስት ከአሰብ 80 ኪሎ ሜትር ርቀት ላይ በምትገኘው ቡሬ ከተማ ከባድ መሳሪያ መተኮሱ ተሰማ። ምንድነው የተፈጠረው? እስኪ ዝርዝሩን በአጭሩ ልንገራችሁ። የኢትዮጵያ መከላከያ ሰራዊት እና እንደዚህም ከፍተኛ የጦር ጀነራሎች በኤርትራ ድንበር አቅራቢያ በምትገኘውና ሁለቱ ሀገራት ከአመታት በፊት በተዋጉበት በይገባኛል ጥያቄም ቡሬ አካባቢ ሰፍረው እንደሚገኙ ይታወቃል። በዛሬው ዕለት ከኤርትራ ድንበር ውስጥ ከባድ መሳሪያ ተኩሶ ወደ ቡሬ ከተማ በድንበሩ አቅራቢያ ላይ መውደቁን የመከላከያ ምንጮች ለዛሀበሻ ገልጸዋል። እንደ ምንጮቻችን ገለጻ ከሆነ ይህ ከባድ መሳሪያ የተኮሰው ለልምምድ ይሆን እንደዚህም ለትንኮሳ የታወቀ ነገር እጅኻ ካለ ነገር እንዲዮም ዝደልዩ ዘለዉ ዞም ነገር ደይ ፀገቡ ጎረቤት ሓደ ግዜ እኮ ከመይ ዓይነት ጎረቤት ኢና ረኺብና ዘለና ኢልና ከነማርር እውን ዝገብረና እዩ ብቡሬ ዓሰብ ቡሬ ማለት እዩ ኤርትራ ከቢድ ብረት ተኩሳ ዝብል ዘረባ ፕሮፓጋንዳ ክንዛሕ ቀኒ ኣሎ እዚ ፕሮፓጋንዳ እዚ ኤርትራ ኢዳ ክትእትወሉ ከም ዘይትኽእል ብዛዕባ ኤርትራ ከም ዘይኮነ እውን ፍሉጥ እዩ ድሕሪ ሕጂ ካብዚኦም ኢትዮጵያ ዝመፅእ ሓበሬታ ብዛዕባ ኤርትራ ክንሰምዖ ዘለና ግን ንኽንኣምኖ ዓብ ጭብጢ እዩ ዘድልየና በቲ ኮይኑ በቲ እዚ ዝብልዎ ዘለዉ ሓሶት ከም ዝኾነ ዝገልፅ ሓበሬታ ርኢ ኣለኹ እቲ ሓበሬታ ድማ ኣብይ ኣሕመድ ዝወርዶ ዘሎ ፀገምን ሽግርን ካብነ ነብሲ ንምድሓን ድዩ ወላ ንኻልእ ኣርእስቲ ኣይደኖ እዛ ኣርእስቲ እዚኣ ክጥቀመላ ጀሚሩ ኣሎ ምናልባት ምሳ ትተሓሓዝ ካልእ ኣርእስቲ ክንርኢ ተኮይንና እዚኣ ንምርኣይ ኢሉ ዝገበራ እውን ክኸውን ይኽእል እዩ ዝብላ ርእቶ ኣላትኒ እሳተ ገሞራው እንደፈነዳ መረጃው ደርሷል።
ከዚህ በፊት ያልነበረና በጣም ከፍተኛ አቧራ እየወጣን ያለው ሰመራ ዩኒቨርሲቲ ሲሆን በአፋር ክልል የኤርታሌ እሳተ ገሞራ እየፈነዳ መሆኑን ሰመራ ዩኒቨርሲቲና አንድ የዘርፍ ባለሙያ ለቲክቫ ኢትዮጵያ ገልጸዋል። የሰመራ ዩኒቨርሲቲ የጂኦሎጂ ትምህርት ክፍል መምህርና ተመራማሪ ምናልባት ናይ ዓፋር ድራማ ናይ ኣብ ስለዘሰልቸው ወይ መስለኒ ክልል ዓፋር ድማ ሕጂውን ብዙሕ ግዜ ዘጋጥም ዘሎ ቮልኬኖ ወይ እውን እሳተ ገሞራ ተተኪሱ ከም ዘሎ እዩ ዝንገር ዘሎ መይቢ ተኽሲ ናይዚ እሳተ ገሞራ ድዩ መዳፍዕ ናይ ሻዕብያ ኮይኑ ተሰሚዕዎም ኣይፈለጥኩን። ብሓፈሻ ግን እታ ድራማ ኣብ ኢትዮጵያ ዘላ ናብ ኤርትራ ገፅካ ንምፅጋዕ ብዙሕ ፈተነታት ከም ዘሎ ኢና ንርኢ ዘለና። ዓፋር ዝበሃል ክልል ድማ ሓደ ካብቲ ፖለቲካዊ ኣጀንዳ ናይ ኣቦ ኮይኑ ዘሎን ንዑ ተጠቂሙ ናብ ካልእ ድራማታት ክኸይድ ይደሊ ከም ዘሎ ኢና ንርኢ ዘለና። ስለዚ ኣሰብ ትብል ዘረባ ብዓሰብ ክዘምት የዶ ክውግእ ክጅምር የዶ ትብል ዝነበረ ዘረባ ሻዕብያ ተኪሱሉ ዝብል ከም ምክንያት ተጠቂሞምላ ከም ዘለውን ዝኾነ ይኹን ሓደጋ ግን ኣይወረደን ዝብል ዘረባ ተሰሚዑ ኣሎ። እዚ ምናልባት ብካልእ መቃን ክንሪኦ ንኽእል ንኸውን ኢና። ሕጂ ናብቲ ካልእ ኣርእስታት ንሶም ዝጥቀምሉ ዘለው ድራማ ድማ ክንከይድ ማለት እዩ። ሓደ ካብቲ ዓብይ ድራማ ኮይኑ ዘሎ ድማ እዚ ናይ ትግራይ ጉዳይ እዩ። ኣብዚ ቢቢሲ ሓንቲ ቪድዮ ገይሮም ነይሮም። በትግራይ ሌላ ዞር ጦርነት ሊቀሰቀስ ይችላል። የፌዴራል መንግስትና የህወሓት መካሰስ ወዴት ያመራ ይሆን? የትግራይ ጦርነት በስምምነት ከተቋጨ ከሁለት ዓመታት በኋላ የግጭት ማቆም ተፈራራሚ ኃይሎቹ አንዱ ሌላውን እየከሰሱ ነው። በስምምነቱ መሰረት መፈጸም የነበረባቸው ጉዳዮች አለመፈጸም ዋነኛ የውዝግብ መንስኤዎች ናቸው። የተፈናቃዮች አለመመለስ፣ አወዛጋቢ ቦታዎች መፍትሄ አለማግኘትና ትጥቅ አለመፍታት በሁለቱም ወገኖች የሚነሱ ምክንያቶች ናቸው። ኣብ ትግራይ ዘሎ ጉዳይ I don't know whether they like it or not. ደይ ኢሎም ድዮም ወላ ካልእ ትግራይ ናብ ኩናት ክትከይድ ከም ትኽእል ነጋሪት ናይ ኩናት ዳርጋ ብኩሉ መንገዲ ዝግበር ዘሎ ትግራይ ናብ ኩናት ክትከይድ ኣይትኽእልን እያ ዝብል ሲናርዮ እውን የለን። ኣብይ ኣሕመድ እውን ኣብ ፓርላማ መፅኡ ሓደ ዓብይ ተህዲድ ገይሩ ነይሩ። ኣካል ናይቲ ተህዲድ ናቱ ድማ ብዙሕ ግዜ እቶም ናቱ ፕሮፓጋንዲስትስ ይጥቀምሉ ከም ዘለው ኢና ንርኢ ዘለና። ሕጂ ገለ ካብቲ ፕሮፓጋንዳ ናቱ ዝብልዎ ዘለው እሳቶም ፖስት ዝገብርዎ ዘለው ነዚ ይመስል። በወጣት የለመደውን ዝላይ ለመዝለል ሲሞክር የሚገጥመው ችግር ነውና እነዚህ ሰዎች ምንም አይነት የወታደራዊ ሳይንስ እውቀት የላቸውም። ያረጀ ሐሳብ ነው ያላቸው። በፖለቲካውም ያረጀ፣ በኢኮኖሚው ያረጀ፣ በውትድርናውም ያረጀ። ያረጀው ሐሳብ ሁለት ታሪካዊ ጭብጦች ማሳያ ላቅርብ። በአሜሪካን ሲቪል ዎር ብሓፈሻ ኣብይ ኣሕመድ ንዕቀት ናቱ ሰማይ እንዲደይብ ደሎ እዚኣ ብዙሕ ግዜ ሸር ይገብርዎ ኣለው። እቲ ንዕቀት ነቲ ስእልታት ትሪእዎ ደለኹም ንኤርትራ ንህወሓት ንካልእ ኩሎም ኣብ ሓደ ኣኪቦም እቶም ፕሮፓጋንዲስትስ ናቱ እሱ ሓደ ዓብይ ክኢላ መራሒ ገይሮም ነቶም ናይ ዘበናት ወታደራዊ ዓቕሚ ዘለዎምን ዓቕሚ ድማ ብመልሓስ ስለዘንዋሕካ ዘይኮነ ኣብ ተግባር እውን ብዙሕ ታሪክ ዝሰርሑ እዩ ዘቋሽ ዘሎ። ኣብዚኣ ግን ሓንቲ ትግራወይቲ ፅቡቅ ጌራ መሊሳ ትሉላ ዝከዚያ ስምዕዋ ኩሬዎችን ነው ሀይቆችን አይደለም አይደል? በሱ ቤት በቃ ያችን ኢትዮጵያ ጦርነት ስትገባ ትጎዳም። ማይኖሪቲ የሆነው ብቻ ነው የሚጎዳው። በቁጥር ትንሽ የሆነው ብቻ ነው የሚጎዳው። ታዲያ ኤርትራ እንደዚህ እንደምትላት ትንሽ ከሆነች ናግዘኝ ብለህ ኢሳያስን ለምን ጋብዘህ አመጣኸው? የትግራይን ህዝብ ለመጨፍጨፍ፣ የትግራይን ህዝብ ለማረድ፣ የትግራይን ህዝብ ለማጥፋት ኤርትራ ወይ ኢሳያስ ወይ ናግዘኝ። ኤርትራ ባደርስልን ኑሮ ኤርትራ ባይደርስልን ኑሮ ዘንድሮ ጉድ ሆነን ነበረ። ታዲያች ትሚጥጥየዋ ትንሿ ኩሬ እንታይ ትብሎ ዘላ እዚኣ ኣብዚ ሕጂ ብዙሕ ብግምጣል ከነንብቦ ዘለና ነገራት ኣለዉ። እንታይ ትብል ዘላ ብሓፈሻ ኣብይ ኣሕመድ ንኤርትራ ብዙሕ ግዜ ንእሽተይ ሃገር ዓቕሚ ዘይብላ ውሕድ ህዝቢ ገለመለ ገይሩ ክገልፅ እንዲ ዝፍትን ኣብቲ ናቱ ሚድያ ወይ ኣብቲ ናቱ ደጋፊ ከም ሓደ ኣገዳሲ ሓቅነት ጭብጢ ወይ እውን ሓቅነት ዘለዎ ገይሩ ክሸጦ ዝፍትን ዘሎ እንታይ ግን ይብልዎ ኣለው ድሕሪ ኤርትራ ከምዚ ትብላ ዘለካ ንእሽተይ ድኽምቲ ዓቕሚ ዘይብላ ገለ ኮይና ትስማዓካ ኮይና ትማልዳ እንታይ ክትገብር ነዛ ንእሽተይ ትብላ ዘለካ ሃገር ስተርኒ ናበልካ ተንበርኪኽካ ለሚንካ እያ። እሱ ጥራይ ዘይኮነ ንትግራይ ንክትሃርም ትግራይ እውን ውሕድ እዩ ምሳኻ ተወዳድር ከሎ ውሕድ ህዝቢ ነይሩ ንትግራይ ንክትሃርም ባይንኻ ስለዘይከኣልካ ኦሮሞ ኣምሓራ ገለገለ መዓት ህዝቢስካ ዘይከኣልካ ስለዝኾንካ ፈቲንካ ምሳ በየካ ሻዕብያ ንዓስተረኒ ኢልካ ለሚንካ እሱ ጥራይ ግን ከይኣክል ብስቱር ኣይኮንካን ጌርካዮ ተንበርኪኽካ ድማ ሻዕብያ እንተደይመፅእ ነይሩ ኤርትራ እንተደይ ትግፈንሲ እንታይ ከም ንኸውን እውን ክፈልጦ ኣይከኣልኩን
وعلتنا شعبي هذا ما نحاور كرسو أي كلني الكات الزارب زنا بركات ولا لا أبزي زربازيا بقمت على تحت ولا لا إيرترا زخون نجار تفتيما زي كنا بوصل لنا ولا تيجي تجري اللي يتكلم كفالو كي تردودي ولا فريتو يغير اللي أبي بتجري استفدت ما كنتات بفقدنا كي تغيروا whatever happened نسخة خافكيتك ناتكات حتى تنتويات بلو زلا زهان تايز نقر زلا أبي أحمد كل تبتجري استفدت ما سجى نبي إيرترا شناخيرو قبل الإيرترا كدر بيجز دل زلا نعوك حجز دما أتوم نايتجري بانداتات دبلوم سوم بس أبي عسكيروم زلو نتي كنتات كل تبتجري استفدت ما زبلوه نبي إيرترا خطقلو ونديم مسوسر حزلو توم قالوا دمان تابلو no whatever happened تبتجري نسخة قدامي تحتاتيهم زبلوه زلو نسجت ديبيت أقداسي الدهون لو نبيرترا سو توم سو زلون نبيرترا خطقلو الوق فتنو خلو توم نعبي نتوم نعبو عسكيروم زلو ما دي فتوهم لما نو كل بتقرأ زكاتمي بفقادنات كان بدليتنات كان بولنتانات كان حتاتي نسخايخا يزلو تديبيت تزيزون مرداير اللي ታዲያ ሀይቋ ትልቋ ሀይቅ ኩሬዋን እርዳታ ለምን ጠየቀች? አንተ እንደምትለው ኢትዮጵያ ትልቅ ባህር ከሆነች ለኩሬዋ እኮ ነው አግዥኝ ብላ የጠራችው። ኩሬዋን እኮ ነው ስላገዘችኝ ተረፍኩኝ ያልከት። ያቺ ሚጥጥያች ትንሿ ምትላት ብርጭቆ ውስጥ ያለች ውሃ ምትላትን እኮ ነው ኤርትራ ባደርስልን ኑሮ ዘንድሮ የኤርትራን ውለታ አመስግነን አይበቃንም። anyway أنت دراما ناتهم كهدامات اليوم توم إثيوبيا زبالو 4 كيلو زبال جندحن بعلاتهم ديبيت كقبروا خلوه كنسمع خلنا هذا ما قرب حق زناي هجي أبتكون تازل لد ما اسمع كتما أديس أبابا عبيت عدن مرحتي حيمانوتن زوكلو الشيخ حاجي إبراهيم توفا زتمرفو حدا بوجلة ناب كتما مغلة متيوم الله تبزع سلام كزاته ناب كتما مقالة متي زلو جوجل لؤخ لومي رفاد اب كتما مقالة اب هوتيل بلانيت مس حالفتي جزاوي من محضار تجراين كومون مس وكلتي زتفلاليو كفالات حبرتسبن تزاتي الله هجي زيتي تبغسو كوينات تطون مبال زغبر زلو سغمتك خون كلو تي ميدياناتهم كن تدغاغامي بعلم زغبرو زلو دراما نابي إيرترا نمصقعو كل عينت فتنه زغبر زلو look at Eritrea's role as new Tigray warlords in Ethiopia زجي انت ورلوم امون ኢትዮጵያ ትግራይን ከግበር ዝኽል ኩናት ኤርትራ ኢዳ ትእቱ ከም ዘላ ዝገልጽ ሓሳባትን ድራማታትን ክእቱ እዮም ዝፍትኑ ዘለው guess what እዚ ኩሉ ንሪኦ ዘለና ናይ ትግራይ ዝበሃል ዘሎ ካብቲ ሓደ ኩናት ከይወፁ ከለዉ እውን ሓደ ኩናት ኣብ ኣምሓራ ዝግበር ዘሎ ኩናት ታቡ ከይተገላገሉ ከለዉ እዮም ስለዚ again ናይ ኩናት መንፈስ ኣብ ውሽጦም እዩ ዘሎ የግዳስ ናበዮም ከስግርዎ ዝፍትኑ ዘሎ ናባና ከስግርዎ እዮም ዝፍትኑ ዘለው ንሕና ድማ بقمت على كلام ببين عن الزمان. مو تفناقاዮች እንዳይመለሱ እንቅፋት የሆነብኝ ህወሓት ነው ይላል። በተጨማሪም ከኤርትራ ጋር በማበር ለሌላ ዙር ጦርነት እየተዘጋጀ ነው በማለት የፌደራል መንግስት ህወሓትን ይወነጅላል። የሚያግዙን ሰዎች አሉ። የሚያግዙን መጀመሪያ ማጥፋትን ፈልገው ፋኖ ነው ብሏል። ከዛ መስከረም ወደ ትግራይ ዞራለሁ ብሏል። ትግራይና ኤርትራን ግን ባንድ ያደርገዋለሁ ብሏል። መጀመሪያ ምንድነው ለምሳሌ የተሰጣቸው አሳይመንት አለ እጂ ቲ አብይ አህመድ ናይ ፋኖ ምዕራፍ ቀዳማይ ክፋል ገይሩ ወሲድዎ ነይሩ አቦ አይሰለጦን ሓረካብቲ መጀመሪያ ናይ ፋኖ ኩናት ወዲኡ ክኸይድ ነቲ ናይ ትግራይ ቅድሚ ምጅማሩ ናይ ፋኖ ክጅምር ስለ ዝደሊ ዘሎ well ፋኖ breaking news ፋኖ claims major victory in South Gondar operation درو أبتي معراب غندر زبال زلو فانو كم ساعة زديني أفريقيا زبل أوتيو لمالتيو انتهى مالتيو ناي فانو كينات أب فانو زغبرو زلو بشومنت إز زبالو كجف سراويت إتي زلو أبو يعوت كعوت ديكونسي فشلت يقات مخم زلو زقالت حبريتاينا نرزلنا so كم زنرو يزلنا in recent statement فانو military group claimed militia group مالتيو claimed to have conducted a successful operation in South Gondar, Ibnat Abzabal Malatu, specifically in the areas of Salamaya, the Abtafalali Botatat,
نتي سراويت ناي أبي يفشلون حرقة يودكو خمزلون يزنقر زلو إذا كان تايزري أبي أحمد قد مزخون يقول ناب إيرترا يقول ناب تقراي كقبرز دل زلو فتنة نكوينا دينا كالي قد ممقبارو حانت قبرا دل زلو نتي أفانو زلو حيلي كداهم وكخلالو وتسيتناتو نعون دحري نفانو تسعير وويو انتداخي مويو أبزي مزيو قال نقر كقبر زغل كاب ناب تقراي دينا بإيرترا انتقوني ولا حنتي لو يمس كم زي لين بقمت على بزح فشلتين ودكاتن يقات مخمزلون بزحات سبات بزحات وتدراتنا تدما بزخد ومن قدي إنها تمارقو يقعدوا خمزلو إن نرزا لنا فانو دما بزح سراويتن بزح عدكن سراويتي مارق عدكن دما يحس كمزلو أصوارات يحس كمزلو إن نرزا لنا إزي دما صبغ سئلي يكون أن أبي أحمد نابه واحد نكخيد مغنياته واحد بزخون يقول ملكعي كابنا يفانو عقمي زحية لو تدراو تمكرون أنت واحد عبيتي ويون مكورات جنرالات على وي واحد مش فانز ولا درا يكون واحد سراويت على تجراي نايكوينات تمكرو زلو كمدما نيتوبيا نتسراويت نيتوبيا زبالون كم جنرالات كوينهم زمر حواز نبرو أفتفل عليه كونتات مالتيو أب تجراي مزلو سلازي زغل رينا واحد كفانز حين سراويت على وتدراو تمكرو له فانجن نابي جوري يوصل له كل جينا مالتيو لذي اتنكس ستيب كما تزغل درو انتاي كمسل كم زغل نريا لنا مالتي ابي احمد دما نزو كنتات ينبب سلو زلو اتخو غبرو زغل اندرا دبال زلو اندرا كغاط مايكلني ميبي انت غاطي مدما بخمي منقد كودا كم زغل دما نمغماتو كبيدا يكونن سلازي اتكالندرناتو نابي إيرترا ورحت شعات تدوغلو دي دبل دلو نسيراين إيرترا محرك حرم كم زغل يزنقر زلو أبايتا كنريو خلنا قلنا تكونتات ناوتات أول سعيدو نابقل يلونيرو حساب شعوخة تسألنا حدا نسخة إلنا يناكن حتى نخل بمبال تزاري بنيرو بتخوين باتي اتن ريو زلنا كونتات نزي مسل حجي نابتي بوليتيكاوي ديبيت سيقبر زلو كن كيد نابزي اسمو حجي عيد المكمنية إلى نوحات عيد المكمنية إلى لم من قصة إثيوبيا إيرتران بمنقوين سعود عرب درد يقبر اللوز ولا حبريتات موسى مسعيبهم كاب بوغن أسمراء قبر مرسي توهيب لهم بمنستر زينا إيرترازم ولا فلفلات بروباغاندام شعبيا بس من قصة إثيوبيا ملزابو نوري يبولون كبلا جميرنا لهم بمنستر زينا اتمولن كما فلفل زينا زدك أملام ناشنال إنت anyway تي إيرتراني هو حد كتال مدياي تتالمون دوغلو دبل زربا بمسرتون اواني كوننجن مغنياتو شعبيان منقسي إيرتران بتخكل كي أبدح المقارجة بتاعنا السممع غيرو مالوون سمعنا يبلناقن بخل من قد نريو زلنا كونتات شعبيا بزح كاردتات حيزو خمزلين نرزلنا نتقراي وي ونتي بوليتيكا حيلي وتدراو حيلي نتقراي تأليم كان صارو مخادقن فزنكا كتحازمو تخل كوينيس معنني مغنياتو ربحاون سلو زي بلو أب ربحا زي بالكادما كتعلم ويقلق تقبراي تخلنا غن اتكاب تقراي نسمعو زلنا بوليتيكا وديسكورس كا بزح كيج زمسألكا كونتات تسميها اسكي نابنت حنتني رابي نيراتني كتسوعكمي بزناي بتعلو تام خنجمر الو تاونا يكونن كنسمع زلنا زي اسمو اسكي يعني سي تقارو طرح يخوني للو كل فرط القبنا تشع انت بهرات اللو سلازي تشع انت بهرات تقرنيا تناغراي ولا ماجوريتي يكون عاوينا يدحريت دقاف اللوم توم خلوت بعراوي دقافو يوم بقراو تعدتات بتعمل دقافو حيلتات يومنا خلي الحيل غيرنا كاين وصدو سلازي مرد دات خوين مسي ارترا للونا ركب عاونا تقراي ربحه مسرت الجوارك خون لو لابنت انا تايل مثلكم مسي ارترا انت تسمع منا مسلم تقريا تناغرو مسطو حواتنا انا وين حواتنا يوم اللي بالامنه لني مسلم تسمع منا بحوارك نقصن خلاتهم تخلات ليك اسمع معي خليهم كليس اسمع منا اخي وتاريخهم روحانك حتى لنا مصوعا عسبا ودوات تاريخه ودوات تقرا يوم ناكسم يوم تسلط انا مسرت الغوريوم سلازي لي مسمع مع تهيلو رستناي روحانا يحلفنا كنهيو لنا كنا حتى تون لنا بالامنه لني هجي زتري ور لهم زي حدا نتغارو فيشوس سيركل زبال تايو حماق تقبر حماق مزقبركا حماق تزارب حماق مستزاربكا حماق يقاطمكا حماق مسقاطمكا دما كابو تماهيركا انت تقبر لك صبغ تقبر لك مش حماق تزاربكا حماق يقاطمكا تماهيركا كن كنت تماهر انت تقبر ماليس حماق تزارب ماليس انت متاكا حماق يقاطمكا حماق تزارب حماق يقاطمكا
كل جزء the same mistake تقبر تمساسال جيجا تقبر تمساسالي حماق دما نامص اكاي خيد እዚ ሕጂ ድሕሪ ሓደ ዓብይ ኩናትን ሽግርን ወፅዩ ናብ ኣክሱም 2000 ዓመት ድሕሪ ትምለስ ኣሎ 2000 years ሕፍረት ዝበሃል ከማን የለን መጀመርያ ታ ኣክሱም ትብለ ዘለኻ ማዕሪኻን ዓናውን ይግባአና እዩ ታ ኣክሱማይት ኪንግደም ጨዋዊኹም ስለ ዝወሰድኩም መንበር ድሕሪ ብኣፍ ደገ ባሕርና ኤርትራ ዝኸይድ ነይሩ ኣፍ ደገ ባሕርና ኤርትራ እዩ ናትኩም ኣይኮነን ስለዚ እታ ኣክሱማይት ኪንግደም ክሌም ኣለና ኢና ናትካ ጥራይ ኣይኮነን ተዲኻኒ ታ ኣክሱም እውን እኳ ኣብ ጫፍ እያ ዘላ ኣብ ዶብና ኤርትራን ኢትዮጵያን እያ ዘላ ዶብና ኤርትራን ትግራይ ማለት እዩ ስለዚ እንድሕር ናብ ኤርትራ ገፁ ዝኸይድ ተነይሩ እቲ ኣክሱም ዝበሃል ኤርትራ ክሌም ኣለዎ ኣብታ ኣክሱማይት ኪንግደም ስጂ ንግደፈ 2000 years ago you don't even discuss about those things ዝሓለፈ ታሪክ ከም ታሪክ ይቕመጥ ካብ ሓሊፍካ ግን ትኸዶ ነገር የብልካ ተመሊሱ እዚ ሕጂ እንታይ ይብላ ኣሎ ኣብ ኤርትራ 9 ብሄራት ኣለዉ ነቲ ህዝቢ ኤርትራ መቃቂልካ ከመይ ጌርካ ናትካ ረብሓ እዛ ትገብርዋ ዘለኹም ኣተሓሳስባ ኣብ ኢትዮጵያ ካብ 4 ኪሎ ቀይሕ ካርድ ከም ትወዙ ዝገበረትኩም እዚኣ እያ ኣብ ትግራይ ምስ መጻኹም exactly the same problem ኣብ ከመይ መቃቂልኩም ኣሎ ትግራይ ዝበሃል ሎሚ ሓደ በቲ ገለ ክፋል ናበይ ክኸይድ ከም ዝደሉ ዘሎ ትሪእዎ ኣለኹም ብደቡብ ራያ ደገለዶ ዝበሃል ዘሎ ካብቲ ትግራይ ክወፅእ ከም ዝኽእል ይረአ ኣሎ ምዕራብ ትግራይ ዝበሃል ከይድኩም ኣሎ እዛ ተሪፋ ዘላ ትግራይ ድማ ኣብ ከመይ ተገማሚዓ ኣላ ስለምንታይ ሓድነት ስለ ዘይብልኩም ዘይናትኩም ስለ ትጥምቱ somebody has to tell them ዘይናትኩም ስለ ትጥምቱ ኣነ ብዙሕ ግዜ ጠቐስክዋ ኣብ ናይ ኤርትራ ሳልሳይ ክፍሊ ከለና ክንመሃር ከለና ስሱዕ ከልቢ ዝብል ነይሩ ኣብ ኢዱ ዘሎ ስጋ ብቐላይ ክሓልፍ ከሎ ካልእ ከልቢ ስጋ ሒዙ ዘሎ ስለ ዝረኣየ ነታ ኣብ ኣፉ ዘላ ከይበልዕ ነታ ኣብ ቀላይ ዘላ ክወስድ ኢሉ ዘሊሉ ምሳተወ እታ ኣብ ኣፉ ዝነበረት ስኢንዋ ልክዕ ከምዚ ድማ ሕልሚ ዓባይ ትግራይ ዶ ባሕሪ ዶ ክትብሉ ነታ ዝነበረትኩም ትግራይ መጀመርያ ምዕራብ ትግራይ ከይዱ ክምለስ ዘይምለስን ካልእ ኣርስቲ ደቡብ ትግራይ ይኸይድ ኣሎ ካልእ ትግራይ እውን ክኸይድ እዩ ሶ ርእስኻ ዝሰርሕ ነይሩ ተዝኸውን መጀመርያ ኣብታ ትግራይ ከም ተዛረብካ ነይርካ ኣብ ሎሚ ደረጃ ወዲቕካ ዘላ ወዲቕካ ቅድሚ ኣማኢት ዓመታት ዝኸደ ነገር ብዛዕባ ጓይም ተዛረብካ ስለዚ ናይ እዚኣቶም ዘረባን ሕሸውየን ክሳዕ ክንደይን ውሽጢ እትዎም ከም ዘሎ ኢና ንርኢ ዘለና but hey this is their choices ምርጫኦም እዩ ከም ድሌቶም ክዛረብሉ ቁልቲ ኣፍ ማይክሮፎን ዘዝሓዘ ክዓብድ ኣብ ተዓዲ ድማ ንቡር ተርእዮ ይብዚ እዚ መሰረት ግምት ለእተወ እዩ ረብሓኻ መሰረት ዝገበረ እዩ ፖለቲካ ዝሰርሕ ረብሓ መሰረት ዝገበረ እዩ ስለዚ ኣብ ኢትዮጵያ ክንፀንሕ እውን ካብ ኢትዮጵያ ክንፍለ እውን ምስ ኤርትራውያን ተጋሩ ክንሓብር ትኾይና ንርባሕ ዶ እዩ አንተዎ ጀነራል ክንፈ ባዕሉ ለይገበራ ለኣና ቻለንጅ ገበረን ማ ብሄራዊ ክሕደት ያልና ኢና ሕና መንጎ ህወሓት ዝነበረ ናይ ክልቲኦም መንገዲ ይኮነ ዝግበር ሰራዊት እዚ ሒዞሞ ዘለዉ ሰራዊት ናይ መኸተ ሰራዊት እዩ ብሄራዊ ሰራዊት እዩ ናይዚ ብሄር እዚ ዋልጣ እዩ ዝኾነ ውዳበ ዋንነት የብሉን ናይ ዝኾነ ኣካል እየ ዝበለ ኣካል ከዓ ብሄራዊ ክሕደት ፈፂሙሎ ኢና ንብለና እዚኣ ቻለንጅ ገበረን እንታይ ቻለንጅ ገበረካ ኣለኹ መስለካ ህወሓት እዩ ናይ ህወሓት ኣፍሌሽን ኣለዎ እዩ ሰራዊት ኢልካ እንትተረቅዕ ከለኻ ህወሓት ዝፈልጦ ምክፍፋል ግን ውግንና ክርኢ ከሎ ምስ ካሊእ ኮይንካ ውግንና መግለፂ ምውፃእ ሮንግ እዩ ዘለኻ ንኣብነት ናይ ንጌታቸው ዝሓዝዎ ጉጅለ ልክዕ ኣይኮነን ዝበዝሕ እዩ ጉባኤ ዘካየደ ትክክል እንታይ ኢሉ የዝበካ ዘሎ እዚን ህወሓት ዝምልከቶም እንድሕር ደንቢብካ ወይዚን ኣብ ህወሓት ብዝተፈጠር ውግንኑ ካብ ኮርላ ኣላወ ኣብ ውጅ ኮይ ስዳ ተረደአንማ ውግንኑ ህወሓት እዩ ዝኾን ዘሎ አሁን ተራራሪ ዘይሙሉ ሰው ተኮይ ብልጽግና መጨረሻ ዘሎ ታይ ውጊ ምዕራብ ትግራይ ካ ደም ክንፋሰስ ነበር ምዕራብ ትግራይ ና አምሓራ ዝኸይ ግደፎ ይብለካለሁ መተማ ዮሐንስ ንሕና መሪየትና እዩ ይመለሰና ንሓቶ ካሊእ ቦታ እዩ ሑመራይ ኮነን ጠለምትና ወል ጸለምቲ ወልቃይት ሰገደ ንብሎ ተገደ ዝብልዎ መልሓሶም ዘየፅረዩ ፊደልና ዘየኑ ብትክክለኛ ፊደል ነው ዓርሲ እዚኦምስ ማለት ግደፎ ነው አነ ነቲ ህዝብ ይኮነ ዘሎ ከዘ አምሓራ ግን ዝኾነ አምሓራይ መሪሕነት ዘሎ ኤሊት ዘሎ ኣብ ጎን ሰሊፍ ዘሎ ፀላእ ናይ ትግራይ እዚ ግልጽ ንገብሮ ኣለና ንሕና ተጋሩ ከምዚ ክንዳራደር የብልና እንድሕር ብፖለቲካዊ ሃዋሁ ተራራሪ ዘይሙሉ ሰው ተኮይ ብልጽግና መጨረሻ ዘሎ ታይ ውጊ ምዕራብ ትግራይ ካ ደም ክንፋሰስ ነበር ምዕራብ ትግራይ ና አምሓራ ዝኸይ ግደፎ ይብለካለሁ መተማ ዮሐንስ ንሕና ስርዓተ መንግስቲ ኢትዮጵያ ንቀይሕ ሓሪ
ብጣዕሚ ከም ዝብህጎ ምንም ኣይጠራጥርን ናይ እንዳማትካ ምልላይስ ዝነበረ ሕማም እዩ ሕዚ እውን ይቕፅሉ ኣለዉ ምስ ሕመቑ ምስ ዝነበሩ ጉለታት ክንሃንፆ ጀሚርና ዝነበርና ስርዓት እናረገሙ ንስርዓተ ደርጊ ስርዓተ ሃፀይ ስላሴ ህዝቡ ዘድንቅሉ ሓደ ምክንያት ኢምፓየር ናይ እንዳማትካውና እናወሰድካ ኢምፓየር ናይ ምፍጣር ድሌት ስለ ዝነበሮም ስለ ዝገብሩ ዘለውን እዩ ብስሩ እውን ሕዚ ኣብ ኢትዮጵያ ዝገዝእ ዘሎ ሓይሊ ኢትዮጵያ ኢሉ ዝስእሎ ካርታ ናይ እንዳማትካ ከም ምድላይ ብላዕሊ ዝኸይድ ምዕራባውያን ናብ ኮሎናይዜሽን ካተወሎ መግዛእታዊ መስሕፋሕ ክጅምሩ ከለዉ ዝኽተልዎ ዝነበሩ ዓይነት ኣካይዳ ብዘበናዊ ዝኾነ ዝዛረብ ዘሎ ጀነራል ክንፈይ ዝበሃል ወላ ሓንቲ ዝውሰኸሉ ነገር ኣይኮነን ዘሎ ግን ብዙሕ ምስትበሃል ዘድልዮ ኩነታት ከም ዘሎ ንርኢ ኣለና ኣስመራ ክንደይ ኪሎ ሜትር ምዃኑ ያው ትፈልጢ ኢኺ ወላ ካብ ዓዲግራት ካብ ዓድዋ ኣክሱም ብራማ ጌርካ ቀረባ ያባ ምስኣቶም ተተረዳዲእና እኮ ባፅዕ ተጠቒምና ካብኡ ካብ ወፃኢ ዝደለናዮ ፍርያት ክንእቱ ንኽእል ከምቲ ቅድሚ ሕዚ እውን ማለት ዕፅዋ ገጢሙና ነይሩ እቲ ዕፅዋ እውን ምናልባት ፀላኢ መፅኡ ንሕና ዋላ ይንለ ክወቅዐኩም እየ እንተኢሉና እቲ ዕፅዋ እውን ንኸይህሉ እዚ ዓብዪ ሓገዝ እዩ ንሳቶም ባይዘው ድልዋት እዮም በቃ ዋላ ባፅዕ እውን ተጠቐሙ እዮም ዝብሉ ንሕና ተወዲብና ብኣግባቡቱ መንግስቲ እውን ኣብዚ ጉዳይ ንኽሰርሕ ዘፀግመሉ ኩነታት ስለ ዘሎ እምበር ብወገን መንግስቲ ኤርትራ ምንም እዚኣ ትበሃል እንቅፋት የላን በቃ ፅቡቅ ኩነታት እዮም ዘለዉ ካብ መቐለ ኣስመራ ክንደይ ኪሎ ሜትር ምዃኑ እዛ ዘረባ ንሰምዓ ኣለና ዳርጋ ኣቅነ ምዝራብ ወገን ኤርትራ እኳ ክነገር እዩ ፅቡቅ ነይሩ ሓደ ሓደ ግዜ እቲ ሓበሬታ ዝያዳ ካባቶም ይወፅእ ምህላው ሓቅነቱን ሓሶቱን ከተረጋግፆ ቁርብ ክብሪ ይብለካ እዩ ኣይ ቲንክ እዚኣ ብዙሕ እቲ ስምምዕ ዝግበር ዘሎ ዲቴይልስ ናቱ ናይቲ ፅምዶ ክሳዕ ክንደይ ክኸይድ ከም ዝኽእል ወይ እውን እንታይ ዓይነት ፅምዶ እዩ ዝኽየድ ዘሎ ንኤርትራውያን እውን ዝያዳ ክሕበሮም እንተዝኽእል ፅቡቅ ነይሩ ምክንያቱ ካብ ተጋሩ ንሰምዖ ነገራት እውን ስለ ዘሎ that is not a good thing ንኤርትራውያን ማለት እዩ ግን እቲ ፅምዶ ብኩሉ ኣይኮነን ሕማቅ ዝገጥሞ ዘሎ ናይ መወዳእታ ሕማቅ ዝበሃል ዘሎ እዚ እዩ ኣነ ፅቡቅ እንዲ ግን ንሕማቅ ከይጥቀምሉ እትፈርሆ ነገር ተሎ ዚታት እዩ ኣይተኻየደን ፀሓይ ዝወቕዖ ዓለም ዝፈለጦ ፕሮሰስ እውን ሕጋዊ ዝኾነ መንገዲ እዩ ሪፈረንደም ተኻይዱ ኣብ ዓለም መዝግብቲ ዓዲ እያ ብናይ ዓለም ንክሕግ እንድሕር ተኣምኑ ኮይንኩም ዝተመዝገበት ዓዲ ህዝብ ናይ ባዕሉ ጉዳይ ክባር ዋጋ ከፊሉ ብመስዋዕቲ ዘምፃ ዓዲ ፌክ ሪፈረንደም እናበልካ ናይ ደምፃሚ እዩ መን ትበሃሉ ንስኻትኩም ኢትዮጵያውያን ኣብ ናይ ኤርትራውያን ጫማ ደው ኢልኩም ፌክ ሪፈረንደም ዶ ታሪኽም እዩ ዶ ትብልዎ መን ትበሃሉ ኢትዮጵያውያን ንበሃል እንታይ መሰለለኩም ኣበይ ትፈልጥዋ ኢትዮጵያ ቅድሚ ኢትዮጵያ ነበረ ኣበይ ትፈልጥዋ ኢትዮጵያ ኣይትፈልጥዋን ለለና እውን እዚ እቲ ብፍላይ እቲ ብፀጋም ዘሎ ዶክተር ዲዋላ ደብተራ ኣይተረዳንን ደብተራዊ ነፍሱ ካልእ ፍልጠት እዩ ግን በቲ ኮይኑ በቲ ካብ ኣቢ ብፍሉይ ነቲ ህላወ ናይ ኤርትራ ናፅነት ናይ ኤርትራ ክብርታት ናይ ኤርትራ ንምህራም ዝተመልመሉ ሰባት ኣለዉ ስለዚ ዓብ ዲቤት እዩ ንሪኦ ዘለና ግን እቲ ፅምዶ ኣብ መወዳእታ በዚያ ጌርና ክንዛዝማ ንኽእል እዚያ እስከስምዑለይ ናይ ክልተ ንፅምዶ ዝብላ ከብየ ቡጌር ኩዴ ነበር በጣም ውጤታማ ግንኙነት ፈጥረን መጣን ውጤታማ ግንኙነት ፈጥረን ወጣን አለ እኛ ደግሞ የምሬ ነው መቃጠል ያለበት ትቃጠላለ እንጂ
መቸም ካብዞም ትግራይ ሚድያታት ኩሎም ከነወዳድራ እንደልና ግን ብፍላይ ስታሊን ከምኡ ድማ ብርሃነ ልብዓተይ ዝብልዎ ዘለው ነዚ ፅምዶ ኢሎም ብዝተበገሱ ናትናኤል ድማ ቅድሚ ኩሎም ናትናኤል ኣስመላሽ ቅድሚ ኩሎም ማለት እዩ ዳርጋ ነቅ ፈረቅ ዘይብሉ ፅሩይ ዝኾነ ኣካይዳ ኣነ ካብ ዝረኸቦም ኩሉ ይሰምዖ ኣለኹ ማለት ኣይኮን ግን ነቲ ፅምዶ ዳርጋ ኤርትራውያን ብእንደልዮ መንገዲ እንታይ ማለት ተጋሩ ከም ተጋሩ ኮይኖም ንረብሓ ናይ ዓዶም ኣብ ጉዳይ ናይ ኤርትራ ኢዶም ከየተው ኣነ ንፅምዶ ብኸመይ ዝቕበሎ ነጊረኩም እየ ተጋሩ ከም ህዝቢ ከም ክልል ከም ዝደለዩ ሃገር ዲኦም ክኾኑ ክልል ዲኦም ክኾኑ ንትግራይ ዝምልከት ኣብ ጉዳይ ናይ ኤርትራ ፖለቲካዊ ጉዳይ ናይ ኤርትራ ህዝቢ ናይ ኤርትራ ካልእ ፖለቲካታት ናይ ኤርትራ ኢዶም ከየተው ምሳና ክንፀምድ ኢና ክብሉ ከለዉ ፅቡቅ እዩ ቅቡል እየ ዝወስዳኒ ፅምዶ ተጠቂምካ ውሽጢ ፖለቲካ ናይ ኤርትራ ትሽዓተ ብሄራት እኮ ከምዚኦም ዶ ናብዚ ዶ ባሕርናትና ነይሩ ዶ ታሪክ ከምዚ ነይሩ ዶ ዝብል ዓጀውጀው ሓደ ካብቲ ሃይለ ደደቢት ዝጥቀመሉ ማለት እዩ ትግራይ ካስኻ ፈርቲክ ተወዲኻ ኣላ ፍልስቶም ከም ትግራይ ኮይንካ ምሳና ፅምድ yes that's what we need we want that ተደየለ ፅምዶ ስለ ዝኾነ ኣብ ጉዳይ ናይ ኤርትራ ኢትካ ክትቱ ፖለቲካ ናይ ኤርትራ ከተመራስሕ ዝፍቀደካ ኣይኮነን ስለዚ ስታሊን ካብታ ኤርትራ ዝምለስ ኣነ ኩሉ ሰሚዐ ክብለኩም ኣይክእለ ግን ደሓን ዝኾነ ፅቡቅ ዝኾነ ነቶም ፅምዶሲ ሰራዊር ከም ሰደደ ዝገልፅ ዓይነት ኩነታት ኢና ንርኢ ዘለና ዳንኤል ድማ ፅቡቅ ገይሩ ነዛ ዘላ ሕጂ ኩነታት ብኣጌርና ክንውድ ንኽእል ናብቲ ድራማ ከይኣተና ዘየድልየና ነገር ጉዳይ ፅምዶ ኣዛረቢ ኮይኑ ቀኒ ኣሎ እዚ ከዓ ገሊኡ ብርዲት ገሊኡ ብጌጋ ቅቡል ክኸውን ይኽእል ብገሊኡ ከዓ ተቃውሞ ክመፅኦ ወይ ከዓ ዘይተረድኦ ወይ ቀሲሉ ዘርክብ ክህሉ እዩ ንቡር እዩ እዚ ፅምዶ ሳዕቤን እምበር ጠንቂ ኣይኮነን ተቐንዲ ደምፆ ተጠንቂ ናይ ኣብይ ኣሕመድ ኣካይዳ እዚ ሕጂ መፂኡ ዘሎ ኣዘራርባ ከምዚ ኤርትራ ተኳትኽ ዘላ እሞ ኣጀንዳ ኣረሲዓ ጉዳይ ኢትዮጵያ ዓጢጥዋ ገለ ስጉምታት ትወስድ ኣላ ዘየድልየና ነገር እዩ እንታይ ኣድለየ ናይ ኣብይ ኣሕመድ ከዓ ትድብሎ ነበረ ዳርጋ ቃሊልካ ምርኣይ ብድሕሪኡ እውን ኣብ ባይታ ዘሎ ነገራት እውን ከምዘየለ ጌርካ ፅምዶ ኤርትራውያን ኢና እንደለነን ንሕድሕድና ናትና ንግበር ኢልካ ብዙሕ ፅቡቅ እዩ ኩሉ ነዚኣ ደደልየ ናይ ብሓቂ ክዕድሞ ደሊ ድፍረት ትብዓት ተድልያ ዓድኻ ምኻድ እዩ ፅምዶ ናትና ንግበር እንዳበልካ በዛ ሓደ ወገንካ ፌስቲቫላት ከይትኸዱ ፌስቲቫላት ይፍረስ ምባል ልክ ከምታ እምኒ ምስ እንዳው ጥራሕ ተሪፋታ ዘላ ማለት እዩ ተቃውሞካ መግለፂ ብዙሕ መገድታት ኣለዎ ሓንጎል ዘለዎ ዓቕሚ ዘለዎ ክእለት ዘለዎ ሰብካ ሓሳብ ኣቕርብ እዚ ጌጋ እዩ እዚ ካብኡ ድሓሸ ርትዓው እንተደኣ ኮይኑ ሰብ ክስዕቦ እዩ እዚኦም ኣብኡ ዘለዉ ጀጋኑ ነዞም ሃገር ዘምፁ ተጋዲሎም ኣጋዲሎም ሃገር ዘምፁ ዓቂቦም ሃገር ናብ ዝመፅ ዘሎ ወለዶ ከውርሱ ተቐረቡ ሰባት ንኤርትራ ሓሊፎም ሂቦም ናብ ካልእ ክወስድዋ እዮም ከምኡ ዘፍቅድ ሓደ ሰብ ክልተ ሰብ ዋላ ኣሎ ኢልና ባላ እንተገሚትና ምንተሎ እዞም ኩሎም ጀጋኑ ከምኡ ኢሎም ኣፍቅዱ እዮም ዝብል እንተደኣ ኮይኑ ናይ ብሓቂ የዋህ እዩ ዳኒ ነዛ ዘላ ኩነታት ፅቡቅ መዛዘሚ ገይሩላ ኣሎ እቲ ፅምዶ ዝበሃል ፅንዒ ኢለውን ክርዮ መጀመርያ ግን ካብዚኣ ዘላ ክልተ ኣገደስቲ ዜናታት ክንርኢና እትሪእዎ ዘለኹም ሓንቲ ገለ ካብቲ ንዓይ ደስ ዝበለኒ ሓበሬታ ለንቀነ ዝወፀት ማለት እዩ ፋብሪካ ኖራ ኣብ ኤርትራ ተበጊሱ ከም ዘሎ ቅድሚ ሕጂ ርኢና ነርና ኣብ ፅቡቅ ዝኾነ ተበግሶታት ፕሮግረስ ከም ዘሎ ዘርኢ ድማ ሕጂ ንርኢ ኣለና እዚ ንሪኦ ዘለና ድማ እቲ ፋብሪካ ኖራ ኣነ እኳ ኣብ ከባቢ ባፅእ ተበጊሱ ዘሎ ኮይኑ ተሰሚዕኒ ግን ሪጋርድለስ ኣበይ ናይ ቦታ ከም ዘሎ እዚ ሓደ ካብቲ ብትክክል እንደልዮ ዘለና እዩ ኤርትራ ናብ ጉዕዞ ልምዓት ክትብገስ ክትክእል ኣለዋ ናብ ዳግመ ህንፀት ሪኮንስትራክሽን ዳግመ ህንፃ ድማ ሓደ ካብቲ ናይ ብሓቂ ተሃገር ዘድልያ ዘሎ ባእታ ከም ምዃኑ ንርኢ ኣለና ኖራን ሲሚንቶን ድማ እቶም ክልተ ባእታታት ወይ እውን ኣገደስቲ እዮም ኦፍኮርስ ሓፂን ኣሎ ካልእ እውን ኣይደለም ማለት ኣይኮነን ግን ኤርትራ ብመልክዕ ኣዋጅ ክትሰርሓሉ ዘለዋ ናይ ኤርትራ ጥራሕ ዘይኮነስ ንሙሉእ ቁጠባ ናይ ዓለም እቲ ቀዳማይን በራኽን ሓይሊ ኮንስትራክሽን እዩ ህንፃ እዩ ህንፃ እንተዘየለ ቁጠባዊ ግሮውስ ክህሉ ኣይትፅበን ኢኻ ህንፃ ድማ መንግስቲ ጥራሕ ኣይኮነን ዝሃንፅ መንግስቲ ንሃገር ክሃንፅ ኣይክእል መንግስቲ መሰረት ትሕተ ቅርፂ ጥራሕ ክሃንፅ እዚ ዓብዪ ህንፃ ግለሰባት እዮም ክገብርዎ ዘሎ ስለዚ ኤርትራ ናብ ኮንስትራክሽን ክትኣቱ ናብ ዳግመ ህንፃ ንክትኣቱ ኣብይ ኣሕመድ ድራማታት ናይ ኩናት ዝገብር ዘሎ ምእንታን ንሕና ናብ ከምዚ ዓውዲ ንኸይድ ምዃኑ ዝረኣየኒ ዘሎ እዚ ድማ ሓደ ካብቲ ተስፋ ዝህብ እዩ ኣብዚኣ ክልተ ነገራት ከሪአኩም እየ ናይ ብሓቂ ተስፋ ዝህብ እዚኣ እዚ ፕሮጀክትታት እዚ ናይ ህንፃ
بزلعة درجة كبير تراك ما تزلوي سلام تايكم زبل زلوا مسيلكم أبزيا تمليسكم كل تنقر كتعازلكم حدا كابتي معبد زقبرو زلو عنوات قبل زخل زي اسمعوا لي زخانة 70 شوعة عامت ويانا نداولكم إذننا قوي ما تسينكم حتى خينا حتى ويانا اللي حسبنا نحتت نيرا ويانا حجاهات متسع ويانا 20 قرن عامت بودا عبنا سبات أين فوطين دي قص وسوم لحسبكم مسكنة طاعلكم تبع كل طاعتهم قال أنا طاعني هزبي كسل مسؤول له هزبي اللي قدسني كم عرض أنا ما يدماسي قدم سنتنا ولا نخيلنا شكتها أنا فرصة ترسل نور أجي مكينة يلن مكينة سيلن بلوك مرة يلن نخطور لي يشجر بقرخ يقلل بقرخ سيقلل كاب المكينة أبغى حارك بلا زبل أبتخالو كل رئي كن سنعافة بتحهم نصحور سنعافة أبتخلخة شجري كيت قلبت أخذ فرة بعد عد قيح بقول نقدر عد شريط ترجع تخش بباتع نزين ببيت كركش أيراني ببيت كركش بباتع نزين نسمع خياطون أي هايوي تسرح له ناي شدش قبر بعتس كشدش مكاين بحسب ذخرالو زي حنت نتبيع انتاي زبل زلو مع بلا بديع I think تي نزي قداي ناي معبل بسمعي راي نريو سبات لنا no let's be objective كم زلوا تزارب زلو معبل زرع خوي تزارب زلو خي زبل زلو معبل دما حدا بزح كبر زنبرو ويون سب ابتدى بهجراو نسي عبت اقبال نزنبرو سبي ابير تراتيو دما بزح حاجه دس عبريتات تحز وصي سلازي نزناي معبل زغبرو زلو دامج لان معبل حساوي قادو كداي قادو غلغله مبال ترا يكونن دي بانك مغبار يدلي اذا خانتايو اذا حجب قدمت نريا صنحنا فابريكا ناي نورا انت كابتي كغبر زلو ويو تاي مالتي زي ኤርትራ ናብ ዳግመ ህንፃ ትኸይድ ከም ዘላ we need to provide ዓሰርተ ግዜ ናይ ፅምዶ ኣርእስቲ ጥራይ ክንዛረብ ከለና እንድሕሪ ኣብቲ ኤርትራ ዝግበር ዘሎ ፕሮግረስ ዘይነርኢ ኣለና እዚ በዓል ማዕበል ዝብልዎ ዘሎ ካባና ስለ ዝሕይሉ ስለ ዝበልሑ ገለ ዘይኮኑሲ ነቲ ህዝቢ ኣብቲ ፅምእናቱ እዩ ዝዛረብ ዘሎ ህዝቢ ኤርትራ ድማ ፅምእናይ ቁጠባዊ ዕቤት እዩ ዝደሊ ዘሎ እወ ናይ ሰላምን ርግኣትን ይደሊ ኣሎ ፅምዶ ድማ ኣገዳሲ ምዃኑ ነጊርና ኣለና ኣነ ብናተይ መረዳእታ ከም ጆርጆ ፅምዶ ዕውት ነገር እዩ ኦልሬዲ no one can turn it back ንድሕሪት ክትመልሶ ትኽእል ነገር ኣይኮነን ፅምዶ ሰሪሑ እዩ ናተይ ኦዲየንስ ድማ ተቐቢሎም እዮም ውሑድ ኮሜንትስ እዩ ፅምዶ ጌጋ ምዃኑ ዝዛረቡ ድርያኒ ስለዚ that's why ብዛዕባ ፅምዶ ብዙሕ ዘይዛረብ ንሓደ ሰብሲ ፅኢልካ ተቐቢልዎ ንዘሎ 10 ግዜ ክተፅሞ ይትኽእል ኢኻ ተቐቢሎም ኣለዉ እዮም ፅምዶ መብዛሕትኦም ስለምንታይ ናይ ኣቢ ዕንዳራ ስለ ዝርዩ ኣብዚ ቻነላተይ ኣቢ ዝሓስቦ ዘሎ ኣቢ ዝውጥኖ ዘሎ ስለ ዝርዩ ንፅምዶ ተቐቢሎም እዮም እዚ ከም ቅቡል ጌርኩም ውሰድዎ ኣበይ ዘሎ ትብድሆ እንድሕሪ ኢልና ሕጂ ማዕረቲ ኣብ 14 ዝነበረ ልቹ ጀሚሩ ናይ ሶላር ይግበር ከምዚ ኮይኑ ነገለመለ ብዙሕ ሞመንተም ናይ ፅቡቅ ተስፋታት ዝነበረ ቁጠባዊ ዝላ ንክግበር ቱሪዝም ይኣቱ ብዙሕ ፅቡቅ ንሪዮ ዝነበርና ኣብ 2025 ድማ ካብቲ ዝነበረ ናብ ዝበለፀ ክንከይድ ስለዚ ፅበ ዘሎ እቲ ህዝቢ እዚ ሕጂ ንሪያ ዘለና ዛ ሕጂ ዘርእየኩም ዘለኹ ዛ ናይ ኖራ ሓንቲ ካብቲ ተስፋ ተቢያ but we need to see more ኣብ ኤርትራ ዝግበር ዘሎ ፕሮጀክትስ ኣብ ክንዲ ናወል እውን ኣብ ቴሌፎን ናተይ ነጊረ ነይረ ብዛዕባ ኣብ ኤርትራ ዝግበር ዘሎ ፕሮጀክትስ ብዛዕባ ኣብ ኤርትራ ዝግበር ዘሎ ቁጠባዊ ዳይሬክሽን ኣብ 24 ሚኒስትር ፍትሒ ኣብ ኮንፈረንስ ትገብር ኣብቲ ገለ ኮንፈረንስ ይግበር ኣብዚ ገለ ይግበር ብዙሕ ነገራት ፖዚቲቭ ኣወንታዊ ናብ ፅቡቅ ገፅና ንኸይድ ከም ዘለና ዘርኢ ንርኢ ነርና ከምኡ ድማ ሞመንተም ከነርኢ ክንክእል ኣለና ኣይ ቲንክ ነዚ ናይ ማዕበል ዝገብሮ ዘሎ ወይ ካልኦትን ዝገብርዎ ዘሎ ዳርጋ ብዝተወደበ መንገዲ መጥቃዕቲ ኣብቲ ኤርትራውነት መፅኡ ዘሎ ሕጂ እውን ሓቂ ኣነ ሽፍንፍን ዘድልዮ ኣይኮነን ዝተወደበ መጥቃዕቲ ካብቲ ውሽጢ ኤርትራውነት እዩ መፅኡ ዘሎ ነዚ ግን ዲባንክ ትገብሮ ምንታይ ብፋክትስ ኣብ ባይታ ብዝግበር ዘሎ ብዘረባ ጥራይ ኣይኮንካ ነዚ ንምእማን ድማ ምስ ትግራይ ዝግበር ዘሎ ጥራይ 10 ግዜ ምስ ትግራይ ዝግበር ዘሎ ጥራይ ምዝራብ እውን ፅቡቅ ኮይና ይስማዓንን ያነ ምክንያቱ ዝበለፀ ምስ ኤርትራ ዝግበር ዘሎ ኣብ ኤርትራ ዝግበር ዘሎ ኢና ክንርኢ ዘለና ስለዚ ናይ ተምሃሮ ዩኒቨርሲቲ ዝምርቕዎ ዘሎ ንርኢ ፀኒና ኣብ ቁጠባ ፕሮግረስ ዝግበር ዘሎ ኣብ ፅርግያታት ዝግበር ዘሎ ኣብ ዲጋታት ዝግበር ዘሎ ነዚ ፕሮጀክት እዚ ዝያዳ ካብ ኤርትራ ብዩቱበራት ከምኡ ዓይነት ሓበሬታት ተወፅዩ ነቲ ሶሻል ሚድያ ዝያዳ ክንፀልዋ ክንክእል ኣለና ካልኣይቲ ማዕበል ዝገብራ ዘሎ ናይ ብሓቂ ፅቡቅ መልሲ ዝተዋሃባ ድማ እዚኣ ነጥቢ እዚኣ እያ ዝገብረኩም የለን ኢንቨስት ገበሩ ዓዲ ክኑሎ ዝነበርና ብምሉእ በታ ሕጋዊ ዝኸዱ ሰባት እንታይ ያደረዕ ወዶም ትሪእዎም ኣለኹ ማለት
ሕጂ እንታይ ድብል ዘሎ ማዕበል በታ ሕጋዊ ከይድና በታ ሕጋዊ በት መንግስቲ ኣውፂዎ ዝነበረ ፃውዒት ናይ ኢንቨስትመንት ከይድና በታ ሕጋዊ ስለዚ ተኸተልና ነቲ ሕጋዊ ድማ ኣደራዕ ወሪድና እዩ ዝብል ዘሎ ማዕበል እቲ ሓቂ ግን ንሱ ድዩ ዝብል ጉዳይ ክንርኢ ከድልየና እዩ ምክንያቱ እዚ ጉዳይ እዚ ይደጋገም ስለ ዘሎ ንዕለት ዒስራ ሂምቦል ሚድያ ጽቡቅ ጌሩ መሊስዎ ዘሎ ብሓፈሻ እንታይ ኢና ንርኢ ዘለና ማዕበል ኢዝ እቲ ጉዳይ ጽምዶ ከም ዘይኮነ ርዱ እዩ ንጽምዶ ከተተሓዘ ይትኽእል ኢኻ ንጹር ክኾነና ዘሎ ድማ I think ናይ ማዕበል ኣቃሊልካ ክርአ ዝኽእል ጉዳይ ኣይኮነን because he is becoming kind of ኣብቲ ውሽጢ ኤርትራውነት ብዙሕ ዝፈልጥ ሓበሬታ ዘለዎ ካብ ውሽጢ ኤርትራ ወይ እውን ጽቡቕ ዝኾነ ሓበሬታ ዘለዎ ነቲ ተስፋ ኣብ ሃገራውነት ሃኒፁ ዝነበረ ናብ ኤርትራ ገጽካ ንምጥማት ኣብ ዓድና ገጽና ንምጥማት ሃገርካ ኩሉ እቲ ዘሎ ፀገም ተቐቢልና ባዕላና ተቃወምቲ ኢና ነርና so we know the political problems ገለመን ንፈልጦ ኢና ኩሉ ነገር ተቐቢልና ዓድና ከመይ ጌርና ንሃንፅ ኣብ ዝብል ኣሚንና ዝበፅሕ ሰብ ድማ ከምኡ ኩሉ እቲ ካልእ ዘረባ ተሰሚዑ መኒናዮ ኣሰልቺና ኣብ ዓድና ዘሎ ፀገም ከም ዘሎ we know this ግን እንታይ ተኣማራፂ ኣብ ዝብል ስለ ዝበፅሐ ሰብ ናብ ሃገራውነት መፅኡ ሕጂ ነቲ ናብ ሃገራውነት መፅኡ ዘሎ ሓላልኽ ዝኽእል ስለ ዝኾነ ማዕበል ኢግኖር ብምግባር ኣይኮን ወይ ከዓ ሸለል ምባል ብምፅራፍ ኣይኮንካን ፋክትስ ብዘሎ ኣብ ኤርትራ ዝግበር ዘሎ ፅቡቕ ነገራት ወላ ውናሽ ይኹኑ ንዓታቶም ፕሮሞት ብምግባር ንዓታቶም ንቕድሚት ብምምፃእ ነቲ ህዝቢ ብኩንነት ዳክንእምን ኣለና እምበር ፅኢልካ ማዕበል ሓሳዊ ዶ ዘሪጋ ዶ ከምዚ ዶ የስ ማዕበል ዝገበረ ገበናት ኩሉ ብሕጋዊ መንገዲ ክረአ ክኽእል ኣሎ ኣነ ሕጂ ብገበናት ናይ ማዕበል ገለመለ ሸለል ኢለ ማዕበል ግን ኢዘ ሲሪየስ ቅድሚ ሕጂ ኣነ ንማዕበል ሸለል ብሎ ነይረ እዚ ሕጂ ዝገብሮ ዘሎ ኩነታት ክሪኦ ከለኹ ግን ቀሊል ከም ዘይኮነ ይርዳእን ኣሎ ኣብቲ ደንብ ሃገራውነት ብዙሕ ነቲ ህዝቢ ናብ ሃገሩ ገፁ ዝጥምት ዘሎ ዳመጅ ዝገብር ኩነታት ይርአየሉ ኣለኹ ስለዚ ምናልባት ማዕበል ደጊምካ ደጋጊምካ ክትሓስበሉ ኣለካ ቢካዝ ነቲ ኩሉ ትቃለሰሉ ዝነበርካ ናይ ኤርትራ እንተነይሩ ንዑ ዳመጅ ዝገብር ስለትገብር ዘለኻ ክፈርደልካ ኣይደለኒ ቢካዝ ሓደ ግዜ ኣነ እውን ኣብ ካልእ ስለ ዝነበርኩ ናይ ምፍራድ ስራሐይ ኣይኮነን ግን ደጊምካ ክትሓስበሉ እየ ምሕፀነካ እናበልኩ ናይ ሎም ሃርሳብ ዝኽንወዲ ኢና I really hope እዚ ኩነታት እዚ ብፅቡቅ ክውድእ ተስፋ ገብር እንተዘየለ ድማ ፖዚቲቭ ነገራት ናምፃና ድማ ነቲ ናቱ ነገራት ከምቲ ንካልእ ቻለንጅ ንገብሮ ዘለና ብዘረባ ጥራይ ዘይኮነስ ብጭብጥታት እውን ቻለንጅ ክንገብር ስለ ዘለና ተስፋ ከም ዘሎ ናብ ተስፋ ይኽየድ ከም ዘሎ ናይ ሎም ሃርሳብ ዝኽወድየ ሪቶታትኩም ግደፉ ብዚያ ክገትፈኩም ሰላም